ሻዕብያ ዝገበረታ ቁም ነገር እንተሃልያ፣ ነዛ ጉዳይ ክትዛረበላ ጽናሕኩ ኢሬስ ገይሮማ። መጨረሽኡ ደኣ ኣይውድእዎን ደኣ እምበር፣ ተተጋግየ ኣርመኒ ኢኻ፣ ንስኻ ኣብኡታት ስለ ዝነበርካ ኣብቲ ግዜ እቲ፣ ሳዋ ክትምስረት ከላ ን18 ወርሒ ኢሎም ዝመለስዋ፣ እዚኣ ነቲ ናህና ጠፊኡ ዝነበረ ባህልን ቋንቋን ሬስቶር ዝገበረቶ ይመስለኒ። ሓቀይ ዶ ተጋግየ ኣለኹ ተወልደ? ኣነ ተጋጊኻ ወይ ሓቅኻ ደይኮንኩ ክብለካ ኣይሰማማዕን እየ ጥራሕ እየ ክብለካ። ኦኬ፣ ጎ ሄድ። እንታይ መሲሉካ? እታ ቀዳመይቲ ነገር፣ ስርዓታት ኢትዮጵያ ድላዮም እንተገበሩ፣ ንሕና ንመን ጥራሕ ኢና ኮንትሮል ንገብርን ክንመርሕን ዝግብኣና ንባዕልናን ንናህና ህዝብን ማለት እዩ። ንኣብነት ናይ ኣምሓርኛ ሙዚቃን ካልእን ምትእትታው ከም ኣብነት ጠቒስካ። እሱ ኣብ ናቶም ግዜ እዩ፣ ክትርስዖ ዘይብልካ። ገዛእቲ እሳቶም እዮም ዘለዉ ሽዑ። ንኣብነት ክህበካ፣ ኣብ መብዛሕትኡ ከባቢታት ትግራይን ዋላ ኣብ ኣዲስ ኣበባ ከይተረፈ ናይ በዓል የማነ ባርያን ናይ በዓል ሳሚ ብርሃንን ደርፍታት ኣዝዩ ይፍትው። እቲኦም ኣርቲስትስ ናይ ኤርትራ እንድሕር ደኣ ነቲ መንእሰይ ናይ ኤርትራ ዘዘናግዖ ብቑዕ ስራሕ ደየቕሪቦም፣ ኣምሓርኛ እንድሕር ዝርድኦ ኮይኑ ብኣምሓርኛ ክዘናጋዕ ክመርጽ ይኽእል እዩ። እቲ ኣብ ኢትዮጵያ እውን ከምኡ ማለት እዩ፣ ተመሳሳሊ ትርኢ ኢኻ። ሕጂ እቲ ንኣብነት ናይ ሳዋ ኣምጺኻ፣ ናይ ሳዋ ሕጂ በቲ መደቡ፣ በቲ ግቡኡ መጀመርያ እኮ፣ ሰብ እኮ ባዕሉ እዩ ዝኸይድ ነይሩ። ግቡእ ኸኣ ኣብ 18 ወርሒ ወይ ከኣ ዓመትን ፈረቓን። ኦኬ፣ ኣብኣ ሓዛ ክንምለሳ ኢና። ተወልደ፣ ተወልደ፣ ኣብኣ ክንምለሳ ኢና። ሰብ ኣቲና ኣሎ። ሃይ፣ መን ክብል ኣብ ላይን ዘለኻ? ሰላማት፣ ኣነ ዮናስ እየ። ዮናስ፣ ከመይ ትኸውን? ከመይ ትኾኑ? ጽቡቕ፣ ጽቡቕ። ጎ ሄድ ዮናስ። ተወልደ። ኣብዚኣ ሲ ክሓትት ደልየ ነይረ። ኦኬ። ኣብዚ ናይ ስለምንታይ እዮም እዚ ናይ ተቃውሞ ሓይሊ ሲ ኣብዚ እዋን እዚ ደኺሙ ገለ ዝብል ኣዘራርባ፣ ስለምንታይ እቲ ህዝቢ ሓንሳብ ኮይኑ ሓደ ርጡብ ዝኾነ ተቃውሞ ክምስርት ዘይከኣለ፣ ኣብኡታት ገለ ቁሩብ ከም ክስታይ፣ ከም ሕቶ ገለ ክሓትት ሓሲበ ነይረ። ሕራይ እሞ ከም ሕቶ እንደቐምጣ። እዋ፣ ኣነ ከም ዝሪኦ ሲ እንታይ ምስለካ፣ እቲ መጀመርያ እተን ሓይልታት፣ እተን ተቃወምቲ ሓይልታት ኣብ ዝተፈላለያ ፋሕ ዝበላ እየን። ሓደ ንጹር ዝኾነ ፖለቲካዊ ጌም ገለ መልታት የብለንን። ማለት ሲ፣ በናይ ተመሪሐን ኣበየናየን ክበጽሓ ፍሉጥ ኣይኮነን ማለት እዩ። ዝተፈላለያን ዝተፈላለዩ ዝኾኑ ሓሳባት ገለ ከዓ ትሰምዕ፣ ኣብ ዴሞንስትሬሽን ይኹን ዋላ ኣብ ዜናታት ይኹን። ሕጂ እቲ ዝተፈላለየ ሓሳባት ነቲ ድሌት ናይቲ ህዝቢ ወይ ከዓ እቲ ትርግታ ናይቲ ህዝቢ ብዝተፈላለየ ምኽንያታት ይትንክፍ ማለት እዩ። ፋሕ ኣብሎ፣ ጽቡቕ ኣላ። ንኩሉ ዝሓቁፍ ክስታይ ትኾን ይትንክፈካ። ክፈጥራ ዘይክእላ፣ ከም ሕቶ ተደኣ ኾንካ ክተቕርባ፣ ስለምንታይ እየን ንኩሉ ዝሓቁፍ ኣጀንዳ ሒዘን ክፈጥራ ዘይክእላ ዶ ክንብላ? እወ፣ ሕጂ ሲ እቲ ውዳቤ ወሳኒ እንድዩ። ውዳቤ ደየሎ ኮይኑ ይስምዓኒ ኣነ ኣብተን ተቃወምቲ ሓይልታት። ንጹር ከ ኣይኮነን እቲ ናተን ፖለቲካዊ ኣካይዳ። ሕጂ ኣብ ዲሞንስትሬሽን ገለ፣ ሕጂ ብቐዳማይ ትማሊ ርኢ ነይረ ዲሞንስትሬሽን ኣብ ጀኔቫ። ኣብ ገለገለ ጽቡቕ እዩ ገለ ትብል፣ ግን ኣብ ገለገለ ቁሩብ የሰንብደካ። ሕጂ ንምሳሌ ኣይንደመር፣ ንሕና ኣይንድመርን ኢና ገለ ኢልካ ዲሞንስትሬሽን ዝሓለፈ ሰሙን ከማን ጠቒስዋ ነይሩ፣ ተወልደ ጽቡቕ ገይሩ ጠቒስዋ። ሕጂ እቲ ኣተረጓጉማ እተን ተቃውሞ ሓይልታት እዚ ማለት ንኩለን ደወድበን ሓይልታት እሞ ካብ ማለት ትምህርቲ ዘለዎ ሰብ ዘጽንዕ፣ ትርግታ ናይቲ ህዝቢ እንታይ እዩ፣ ምስቲ ህዝቢ ርዒምካ ገለ ክትከይድ ክትፍትን ኣለካ ማለት እዩ። ኦኬ፣ ተወልደ እንታይ ትርእዮ ነዚ ሓውሲ ርእይቶን ሕቶን እያ ዘላ ናይ ዮናስ። ዮናስ ዳርጋ ከምሳኻ ይሰማማዕ ኢለ ጥራሕ እየ ስቕ ክብል መስለኒ። እንታይ መሲሉካ ከምታ ዝበላሲ፣ እቲ ዘሎ ውድበታት ኣንቶ ኢልና ነርና። ንኣብነት ሕጂ ክልተ ፖለቲካል ፓርቲስ ዋላ እንተትጠቅስ፣ ራንደምሊ ዋላ ዝኾነ ሰብ ደው ኢልካ ሓቲትካ ናይዚአን ፍልልይ ንገረን እንተ ኢልካ ክነግረካ ዝኽእል የለን። ምክንያቱ ኣየነፀራልና። ካብ ፍልልያተን እቲ ሓደ ዝገብረን ነገራት ክጠቅስ ጥራሕ እዩ ዝኽእል ማለት እዩ። ምክንያቱ ንምንታይ ደኣ ሞ ክንዲ ዝብዝሕ? ሕጂ ሓደ እቲ ናይ ህዝቢ ምእካብ ነዚ ቻለንጅ ንምግባር ዕድል ይህቦ ዝብል እምነት ኣለና። ኣነ እተን ኣነ ብናተይ ርእይቶ ዘለዋና ክልተ ኦፕሽንስ ክንዕወት፣ እታ ኦቨርኦል ብሓደ ፃዕርታትና እንድሕር ደኣ ዘይደሚርናዮ ክንዕወት ከም ዘይንኽእል ጠቒሰ እንድየ። ግን ነዚአን ከዓ ሕጂ ናብዚኣ ደምፃና ክልተ መገዲ ጥራሕ እየን ዘለዋ ኢለ ዝኣምን ኣነ። ሓደ በቲ ከባቢታት ጥራሕ ግራስሩትስ ለቨል ተጠራኒፍካ ድሓር ነንሕድሕድካ ተኣሳሲርካ ሓደ ማእከላይ ፅላል ክትገብር፣ እዚ ከዓ ዝቐለለን ዝሓሸን ኣነ ኢለ ዝኣምነሉ ማለት እዩ። ካልኣይ ከዓ ነተን ውድባት ከም ዝበልናዮ ናብ ሰለስተ እንተኾነ ሰለስተ፣ ተበዝሓ ኣርባዕተ ብቁፅሪ ዝኾናሉ ብንፁር ፋይን ላይን ዘለዎ ፍልልይ ከም ዘለዎን ብቐሊል ክትርእየሉ እትኽእል ኣነፂረን ፕሮግራምን እንድሕር ደኣ ከምዚ ኮይነን መፂናኻ ከዓ እቲ ህዝቢ ከዓ ብምሉእ በል እዚአን እየን ዘለዋ እሞ በቃ እቲ ስልጣን ኣብ መንጎ ዘን ኣርባዕተ ወይ ከዓ ኣብ መንጎ ዘን ሰለስተ እዚአን ጥራሕ እዩ ክምቀል እቲ ናይ ህዝቢ ስልጣን ኣብ ዓድና እሞ ናብዚ ማእማእካ ኣቲኻ ንዕኡ ይሕይሎ ነቲ ተኣምነሉ ንስኻ ክትብሎ ከዓ ማለት እዩ። ካልኣይ ሕጂ እዚ ቁሩብ ኣነ ብወገነይ ቀሊል ኣይከውንን ኣቺቭ ክትገብሮ ማለት እዩ። ሕጂ እዛ ዮናስ ዝብላ ዘሎ ከም ዘላታ ሲ ሓቂ ቅብልቲ እያ። ከምኡ ዓይነት ውዳበታት ዝህልወና ሓደ ነቲ ህዝቢ ናቱ ኣዌርነስ ሓፍ ንኸተብል ጽቡቕ ዕድል ትረክብ። ካልኣይ እቲ ከምቲ ኣንቶ ንብሎ ዘለና ሕጂ እቲ ደንበ ፍትሒ እንታይ እዩ ኖይዝ በዚሕዎ ኣሎ ኖ። ኖይዝ በዚሕዎ ክንብል ከለና ሕጂ ኣብ ቁሬታ ንእሽተይ ኬሚስትሪ ክዛረብ እየ። እንድሕር ሓደ ክሮማቶግራም ናይ ሓደ ሞለኪል ትዛረብ ሃሊኻ እቶም ትደልዮም ፒክስ ወይ ከዓ እቶም ፖይንትስ ትደልዮም ዓበይቲ እዮም፣ ግን ኣብ ታሕቲ ኖይዝ ኣሎ ቁሩብ ማለት እዩ። እሱ እቲ ቁሩብ ክስታይ ከይከውን ዳ ምናልባት ሽምበረይ ሲግናል ቱ ኖይዝ ሬሽዮ እንድሕር ደኣ ዓቢ ኮይኑ ብዙሕ ኖይዝ እንድሕር ሃሊካ ነቲ ፒክ ክትሪኦ ኣይትኽእልን ኢኻ ማለት እዩ፣ ወይ ነቲ ቀንዲ ክትሪኦ ትደሊ ነጥቢ ክትሪኦ ኣይትኽእልን ኢኻ። ሕጂ ከምኡ እዩ እቲ ዘጋጥመና ዘሎ ሕጂ ጸገም። ኖይዝ ይበዝሕ ኣሎ ኣብዚ ደንበ ፍትሒ። እቲ ዘየድሊ ድምፅታት፣ እቲ ዘየድሊ ብኸዓንቶ እንታይ ኢለ ነይረ፣ ዕንቅፋታት ኢለ ነይረ። እዚ ከዓ እቲ ቀንዲ ፒክ እቲ ትደልዮን እቲ ደይትደልዮን ኣብ ሰዓት እዚ ኩሉ ካብ ኤሊት እዩ ዝመፅእ ዘሎ። ስለዚ ኣታ ህዝቢ ኩልኻ ተስእ እሞ ነቲ ዘየድሊ ዋላ ከም ፀሃያይ ዶ ክንብሎ ነቲ ሓሳብ ማለት እዩ፣ ነቲ ሰብ ኣይኮንካ፣ ነቲ ፀሃያይ ሓሳባት እለዮ፣ ነቲ ዊድ ዝኾነ ሓሳብ ወይ ፀሃያይ ዝኾነ ሓሳብ እለዮ። ሽዑ እቲ ዘድልየካ ቀንዲ ቀንዲ ነጥብታት ጎሊሑ ክረአ እዩ። ናብኡ ጠሚትካ ከዓ ቃልስታትካ ክትካየድ ትኽእል ኢኻ ዝብል እምነት ኣለኒ። ይመስለካ ዶ ተወልደ እዚ ከምዚ ሕጂ ዮናስ ክሓቶ ዝጸንሐ ሓደ ንጹር ዝኾነ መምርሒ ሒዘን ክሰማምዓ ዘይክእላ፣ ኣብ መንጎአን ናይ ስልጣን ሽምያ፣ ገና ንገና ኤርትራ ሓራ ከየውፅኣ ዘሎ ስርዓት ከየልገሳ ናይ ስልጣን ሽምያ ዘሎ ይመስለካ? ኣነ ክመርሕ ዝኣምን ኣነ፣ ምክንያቱ ትሪኦ ከለኻ ከምቲ ኣንተ ዝጠቐስኮ ርኡይ ዝኾነ ወይ ከዓ ዋላ እውን ፍልልይ ይሃሉ ወሳኒ ወይ ከዓ ዓብዪ ዘይኮነ ፍልልይ እንዳሃለወ ፓራለል ምኻድ ኣይትተንክፉን እዚ ዓይነቱ ምኻድ ንባዕሉ ከምኡ ኮይኑ እዩ ዝስምዓካ። ስለዚ እቶም ናይ ስልጣን ሽምያ ወይ ምሽማው ናይ ስልጣን ከም ቀዳምነት ሒዞም ዝብሉ ዘለዉ ኣይፋልኩም ክንብሎም ኣገዳሲ እዩ በዚ ኣጋጣሚ። እቶም ዝቕበሎም ዝሰኣኑ ከዓ ኣለዉ ከዓ ናይ ብሓቂ ሓንሳብ ሓንሳብ ከዓ ትርኢ ኢኻ። ንዕባ ተቐበሉና ኢሎም ከዓ ዝቕበሎም ዝሰኣኑ እውን ኣለዉ ዘይቀላዕላ። ኦኬ። እታ መንእሰይ ከዓ ንዓ ተቐበሎም ዝእረም ተሎ ኣሪምካ እንድሕር ደኣ ጽቡቕ ኣሎ ትኣምነሉ ኮንካ ከኣ ከተባራትዖን ከተሐይሎን፣ እታ ናይ ዝሓለፈ ሰሙን፣ ክደጋግማ ክጅምር እየ ካብ ሕጂ እኒኦ ማለት እዩ። እቲ ቀንዲ በኺሩ ዘሎ ምንጣፍ ወይ ከዓ ኣክቲቪቲ እዩ። ሕጂ ክንነጥፍ ኣለና ኩላህና፣ ኩሉ ሰብ ዓቕሙ ክገብር በብቲ ዝኣምነሉ መገዲ፣ ግን ከዓ ኣጸቢቑ ከዓ ፋሕ ዝበለ ከዓ ከይከውን ከዓ፣ እክብ ኢልካ ከዓ ተላዚብካ፣ ብቐዳማይ ጠቒሰያ ነይረ ናይ ዶክተር ሰላሕ፣ እቲ ናትና ሊስት ካመን ዲኖሚኔተር፣ ኣለሊና፣ ክንድምሮ እቲ ጻዕርታትና ከድልየና እዩ ማለት እዩ። All right. Thank you, ዮናስ። እወ፣ ትምልኦ ነገር ዮናስ፣ እዚኣ ዶ ክሓትት? All right, go ahead. እንታይ ምስ እዚ ተወልደ ዝገልጾ ዘሎ ብምሉእ ሲ ብጣዕሚ ጽቡቅ ዝኾነ ሓሳብ እዩ ዘምጽእ ዘሎ። ግን እንታይ ኣላ ክሳይ ከም፣ እንተ ደኣ ተቃዋማይ ኮንካ ሲ ዓቕምኻ ምፍላጥ ከዓ ጽቡቅ እዩ መስለኒ። ኣበይ ናይ ዓቕሚ ኣለኻ፣ ኣበይ ናይ ኮንካ ኢኻ ትዛረብ ዘለኻ ምፍላጡ ጽቡቅ ኮይኑ ይስምዓኒ። ሕጂ እንታይ ኣላ ሓንቲ ዓንተ ከማን ጠቕሳ ዝነበረ ኢናፍ ኢዝ ኢናፍ፣ ኢሳያስ በቃ ክወርድ ኣለዎ ገለ ዓይነት ኣዘራርባ ኣሎ። ድገመለይ እስኪ፣ ሰማዕኩዎን። እወ፣ ማለት ሲ ኢናፍ ኢዝ ኢናፍ፣ በቃ ኢሳያስ ከልግስ ኣለዎ፣ ክወርድ ኣለዎ ያ። ዝበሃል ኣዘራርባ ኣሎ። ሕጂ ኣበየና ኮንካ ኻ ከምኡ ኢልካ ትዛረብ? ማለት ሲ ዓቕምኻ ሲ ኣበየናይ ደረጃ በፂሑ ከምኡ ኢልካ ትዛረብ? ማለት ሕጂ ኢሳያስ፣ ማለት ተቃዋማይ ኮንካ ሲ ምጥቃሱ ከማን ኣድላይነት የብሉን ማለት እዩ። ማለት ሲ ኢሳያስ ሲ ናይ 50 ዓመት ሰብ እዩ ነው። ኣብዚ ናይ 50 ዓመት ከዓኒ ዝተፈላለየ ኣረኣእያ ዘለዎ ሰብ ኣለዎ ማለት እዩ ኣብ ልዕሊ ኢሳያስ። ብዛዕባ ኢሳያስ ክትጠቅስ ከለኻ ንብዙሓት ሰባት ትተናኽፍ ኣለኻ ማለት እዩ። ገሊኡ ዝድግፎ ኣሎ፣ ገሊኡ፣ መንጎ መንጎ ኣሎ፣ ገሊኡ ማለት ሲ ከም ኩላህና ንፋለጥ እንዲና። ሕጂ ከመይ ትረኣያ ገለት ናይቲ ህዝቢ ኣብኡ ከለኻ ተጽንዖ ኢኻ ማለት እዩ፣ ትፈልጦ ኢኻ። ሕጂ ኣብቲ እዋናዊ ዝኾነ ፖለቲካ፣ ኣብቲ ዝግበር ዘሎ ፖለቲካ ኣብኡ ኣተኪርካ ምዝራብ ይሓይሽ መስለና፣ ክንዲ ስኢልካ የስ፣ ግን ኢሳያስ ኣብዚኣ ዮናስ እንታይ፣ ደሓን ናብ ተወልደ ክገድፋ። እወ፣ ሕጂ ደሓን እየ። ሓንቲ ሕቶ ግን ክሓትኡ ከለኹ ነዚኣ ግን ኣነ፣ ከብርሃልካ ደስ ምበለት መቕድሕቶ ምእታውካ። እወ፣ ምሳ ተሓሒዝካ ማለት እዩ። ሕጂ እዚ መንግስቲ ኤርትራ ሕራይ። ኣብዚ እዋን እዚ፣ እዚ ናይ ብዛዕባ ናይ ኮንስቲቱሽን ገለ መለ ክዛረቡ ጀሚሮም ኣለዉ። ኮንስቲቱሽን ክገብሩ 4 ዓመቱ ኮይኑ እዩ ልብኻ ከተሕድሮ። እወ፣ እወ፣ ክጅመር እዩ ገለ መልታት ገለ በሃል ኣሎ። ሕጂ ምናልባት እዚ መንግስቲ ኤርትራ ሕጂ ኣብ ጽቡቕ ሃዋህው ኢና ዘለና፣ ሓድሽ ምምሕዳር ክመጽእ ኣለዎ፣ ኮንስቲቱሽን ክግበር ኣለዎ ኢሉ ምንቅስቃስ እንድሕር ጀሚሩ፣ ከመይ ምስቲ መንግስቲ ኤርትራ ዲል ክትገብሩ ትኽእሉ ዲኹም? ብሓንሳብ ኮፍ ኢልኩም ኣብቲ ኮንስቲቱሽን ክትቅበልዎ ሲ ትኽእሉ ዲኹም? ኮምፕሮሚስ ክትገብሩ ሲ ትኽእሉ ዲኹም? ወይ፣ እዚ መንግስቲ እዚ ከልግስ ኣሎ ክእለ ኣሎ እዚ ድዩ? ከመይ እቲ ክስታይ ማለት እዩ? ኣብዚኣ ሓንሳእ ቅድሚ ተወልደ መላሱ፣ እወ። ኮንስቲቱሽን ቅድሚ ሕጂ ድራፍት ዝኾነ ከም ነበረ ትፈልጥ ኢኻ። እወ። ብኡ ዲኻ ትዛረብ ዘለኻ ወይስ፣ ይግደፍ ሓድሽ ኮንስቲቱሽን ክትገብር እያ? ሓድሽ ኮንስቲቱሽን ገለ መልታት በዚ መስለና ኣነ ሓድሽ በዓላት ሓድሽ ኮንስቲቱሽን እንተኮይኑ ኣይቅቡሉን እዩ። ህዝቢ ክካታዓሉ መንግስቲ ይኮነን ኮንስቲቱሽን ዝፈጥር። ሃዋህው ናይ ኮንስቲቱሽን ፈጥር ኣብ ህዝቢ ምጽኦ ህዝቢ ተኻሊዑ ተኻቲዑ፣ እወ። ዝጸድቕ ኣጽድቆ ዘልግስ ኣልግሶ። ግን እወ፣ እቲ ናይ ቅድሚ ሕጂ ኸ ጠጠው ኢሉ ዘሎ ህዝቢ ዝተዛረበሉን ዝተማጎተሉን ዘይጸደቀሉ ምኽንያት ከዓ ክሕተት እዩ። ኖ፣ ስለዚ ሓበሬታ ምናልባት ሕጂ ተወልደ ሰሚዐ ኣነ እቲ ሓበሬታ ጽቡቕ ኣለኻ ዮናስ፣ ኣይተጋገኻን እኮ። እወ፣ ንኤርትራ ሲ ኣብ ሰለስተ መቒሎም፣ እዚ ራብዓይ ከዓ ኣብ ወፃኢ ዘሎ ዝበሃል ዘሎ። ሕጂ ምስ ህዝቢ ተዘራሪቦም ሓደ ኮንስቲቱሽን ገለ ከነጽድቕ ኢና እዮም ዝብሉ ዘለዉ። ሓቂ ግበሮ። እ? ሓቂ ተኮይኑ ጽቡቕ እዩ። ብናተይ ኣረኣእያ እዛረብ ዘለኹ ሕጂ። እንድሕር ሓቂ ኮይኑ፣ እንድሕር ልክዕ እቲ ህዝቢ እንድሕር ተቐቢልዎ ሲ፣ እተን ተቃወምቲ በቃ ንኢሳያስ ዘንጸሎ ደሓን ንዕኦም ንግደፎም ዮናስ። እታ ኮንስቲቱሽን ባዕላ መዓስ እዩ ስልጣን ዘለዎ ሰብ ዝወርድ ክትሕብር እኮ እያ። ትረዲኻኒ? እወ። ኣብታ ኮንስቲቱሽን ሓደ መራሒ ናይ ሃገር ስልጣኑ ክሳብ ክንደይ ዓመት እዩ ባዕላ ክትሕብር እያ። ስለዚ ይውረድ ኣይውረድ ደባእሰና የብሉን ማለት እዩ። ሕጂ ግን ካብ ተወልደ ክንሰምዖ ብዓቢኡ። እወ፣ ጽቡቕ፣ ናስ እውን እኮ ጽቡቕ ኣረኣእያ ኣለካ። ኣነ that's why ኣብ ዝብል ንስኻ ማለት ሃገራዊ ዝኾነ ኣረኣእያ ስለ ዘለኩም ደስ እዩ ዝብል። እዚ ጽልኢ ዘይኮነሲ ብመርትዖ ስለ ትዛረቡ ናብኡ ደስ እዩ ዝብለካ ማለት እዩ። ብጣዕሚ። ስለዚ ሲ እታ ኮንስቲቱሽን ተፈጢሮማ ደኣ እሞ እንተካቲዖምና ደኣ እሞ እንታይ ድዩ ኣይትብከ እኮ እዩ ዘብክየኒ ዘሎ ዮናስ። ኦኬ። ንሱ ስለ ዘየሎ ኢና ንቋያቕ ዘለና፣ ንሱ ተግበር ኢና ንብል ዘለና እምበር፣ ኢሳያስ ወሪዱ ደይቡ፣ ብዙሕ ለውጢ የብሉን። ሕግን ፍትሕን ጥራይ ኣብታ ሃገር ስፈን፣ ብሕጊ ጥራይ ይምራሕ። ጽቡቕ፣ ጽቡቕ ሓሳብ። ሕራይ እዮም ናስ። Alright, thank you ዮናስ። ሰማይ፣ ሕራይ። Right. ጽቡቕ። ኤድን። ባበሎ ናተይ ሪስፖንስ ክህቦ። ወይለ፣ ኦኬ፣ ደሓን እሞ፣ ሕጂ ቀጽል፣ ደሓን ሰማዕካ እዩ። ኦኬ። ዮናስ፣ እስኻ ዝመለስካሉ እንዲ መሲሉኒ ነይሩ ደኣኒ። ኦኬ። ኖ፣ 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 ኖ። ነጢልካና እንዲኻ ናስ። እስከ ጽናሕ፣ ሓንሳእ እሞ፣ መሲልካ። ሓንሳእ፣ ሓንሳእ፣ ሓንሳእ እሞ ጽናሕ። ኣብ ላይን ዘለኻ መን ክብል? ኣቶ ናስ ደሓን ደለዉ፣ በዓል ቫንኮቨር ግርማይ ዝበሃሉ እዮም። ግርማይ፣ ትጽበየኒ ዲኻ ንእሽተይ መልሲ ክህብ ወይ ንዓኻ ቀድመካ? ኣረ፣ ጽበየካ ደሓን። ኦኬ፣ go ahead። ወይ ጸኒሐ ክድውል። ኖ፣ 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 ኣይትውጻእ ደሓን። ኦኬ። ኦኬ፣ ኣለኻ ዶ ዮናስ? ዮናስ ወጺኡ እዩ። ኦ፣ ወጺኡ ደሓን ኣውጺኡ። ሰማዓሊ። እንታይ መሲልካ፣ እታ ናይ ኢሳያስ ማስት ጎ፣ ትብል ምንቅስቃስ ዝጠቐስኩ ዓንቶ፣ እቶም ንዕኡ ዝድግፉ ክሳብ ሕጂ ምናልባሽ ተዳናጊሮም፣ ኣይ፣ እዛ ቴሌፎን እዚኣ፣ ወይ ተዳናጊሮም ወይ ገለ ክኾኑ ይኽእሉ እዮም። ሳይመን፣ ይቕሬታ። ሓንሳብ፣ ሓንሳብ፣ ልዕለ ክብሎ ወደይ ታሕቲ። ኦኬ። ግርማይ፣ ከመይ ኣለኻ? መርሓባ ናስ፣ ከመይ ትኸውን? ጥዕና ከመይ ይኸውን? ይቕሬታ። ደሓን ኢና፣ ደሓን። ሕጂ? ከመይ ትኸውን ኣለኻ? ጽቡቕ፣ ጽቡቕ። በል፣ መጺኡ እምበኣር ሕራይ። እታ ቴሌፎንኩም ዶ ጥፍእዋ በዓል ተወልደ? እወ፣ ናይ ገዛ እንድያ፣ ደሓን ወዲያ ነይሩ ኣሎ ብታሕቲ። እንታይ ክብሎ ደልየ ዮናስ መሲልካ፣ እቶም ክሳብ ሕጂ ምናልባሽ ክድግፍዎ ዝጸንሑ፣ ተዳናጊሮም ዋላ ክብሎም እኽእል እየ ኣነ፣ ኩሎም ዘይኮነ ገሊኦም። ኣብዛ ሰዓት እዚኣ ዝገብሮ ዘሎ ናይ ኢሳያስ ምጽላት እንዳረኣኻ ስቲል ምድጋፉ ግን ኣነ ፐርሰናሊ ከም ተወልደ ኣምልኾ እየ ዝብሎ ማለት እዩ። ምድጋፍ ዘይኮነስ ኣምልኾ ኮይኑ ዝስምዓኒ። ኦኬ። እዚኣ ብዛዕባ ኢሳያስ ማለት እዩ። ናይ ቅዋም እንድሕር ኢልና ቅድሚ ሕጂ ባዕሉ ኢሳያስ ቅዋም ሞይቱ እዩ ኢሉና ማለት እዩ። ሕጂ ሓድሽ ቅዋም ክንነድፍ ኢና። What happened to the one that was ratified in 1997? ከም መበገሲ፣ ዋላ ከም ዘለዎ ኦኬ። 100% ኣብዚኣ ግን እኹል መበገሲ ኣለና። ክትርድኣካ ዘለኻ ዮናስ፣ ኣነ ይፈልጣን እየ፣ ሓድሽ ድያ ዋላ ገለ ቅዋም ክንገብር ኢና ኢሎም ይዛረቡ ኣለዉ እዩ ዝብል ዘሎ። ሓድሽ እዮም ሶም ዳ ኢሎም፣ ሓድሽ እዮም እዚ መዐደጊ ግዜ እዩ። ክንገብር ኢና ኢሎም፣ it might take another 4, 5 years. ኦኬ። ሕጂ to start with፣ እቲ ቅዋም ኣሎ እኮ፣ ኣብ 97 ራቲፋይ ህዝቢ ዝተሳተፈ ኣብኡ ሓመድ መሊኡ ኣሎ ተደርብዩ። ዝገበርዎ። ኣቤት? ደርብዮሞ ኣብኡ ሓመድ መሊኡ ህሉ ብለካ። Exactly። ስለዚ ብኡ ምብጋስ ናይ ግዜ ዘየድልዮ ነገር እዩ ዝብል እምነት እዩ ዘለና ኣነ። ያ። Thank you። ቀጽል ናብ ኔክስት ሓታታ። ግርማይ ጠበቓ ሓርበኛ፣ ከመይ ኣለኻ? ከመይ ትኸውን ናዝ? ጽቡቕ፣ ጽቡቕ። ነዊሕ ተጣፊእና። እወ። እዛ ድምጽኻ እውን ብዙሕ ኣይሰማዕናያን፣ ዕረፍቲ ኸድካ ነርካ መስለኒ። ከድና ነርና፣ እወ። ብዝኾነ፣ እንኳዕ ደሓን ተመለስካ፣ ከምኡ እውን ቴንክ ዩ። ሓርበኛ ሓረገወይኒ ኣሰፋ፣ እንኳዕ ደሓን መጻኻ በለለይ። ሰማዕካ ትብልያ። ገለ ገለ ነጥብታት፣ ተረኽፍዎ ስለ ዘርፈድኩም ብጣዕሚ ኣገዳስን ግዜያውን ተነካእን ነጥብታት እየ ክሰምዕ ኣርፊደ፣ ግን ገለ ናተይ ኢንፑት እውን ውስኽ ኣቢለ ተኸድኩ ጽቡቕ እዩ። Go ahead። ብዛዕባ ስምረት ዝኾነ ይኹን ሰብ ጸረ ስምረትን ጸረ ሰላምን ዘሎ ኣይመስለንን፣ ኢትዮጵያዊ ይኹን ዋላ ኤርትራዊ። ግን፣ ብኸመይ መንገዲ፣ ከመይ ኢልካ ኢኻ እቲ ትሰምር? ከምዚ ናይ ሑጻ ወይ ብቆልዑትና ከለና ሓውሶ ሓውሶ ኢልካ ገዛ ምስራሕ ድዩ ወይስ፣ ዘሊልካ ከይድካ ካብ ሳዋ፣ ኣብ ኣኼባ ተዛረቦ ኢሳያስ፣ ክደግሞ፣ ካብ ሳዋ ናትኩምን ናይ ህዝቢ ኤርትራን፣ መልእኽቲ ሒዘ ንኣዲስ ኣበባ ከይድ ኣለኹ ኢሉ። መዓስ ልኢኾሞ? ኣየናይ እቲ ህዝቢ ኤርትራ ዝልእኽ? ዘሊሉ ብነፋሪት ንኣዲስ ኣበባ ከይዱ ባዕሉ። ወዲእዎ ዝጸንሐ ጉዳይ እዩ። ብዝኾነ፣ እንታይ እየ ክብል ደልየ፣ ዘተ መንጎ ክልተ መንግስታት ክግበር ከሎ፣ እቲ ናይ ኢትዮጵያ መራሕ መንግስቲ፣ ዶክተር ኣብይ ሕጋውነት ኣለዎ። ስለምንታይ? ባይቶ ኣለዎ። ባይቶ ይልእኾ እዩ። እቲ ባይቶ እውን ጸብጻብ ይቕበል ይኸው። እዚ ንኤርትራ መርሕ ኣለኹ ዝብል ዘሎ ሰብኣይ ግን ብኢዱ ወነንኡ ድላዩ ዝገብር፣ ብኢዱ ወነንኡ እውን ድፍርምን ዘፍርስን እዩ። ካልእ እውን ክፍክሮ ዝጸንሐ ጉዳያት እኮ ኣሎ። ጉዳይ ዶብ እንድሕር ኣልዒልካ ነዊሕ ግዜያት ከዛርበና እዩ። ካብ ባድመ ወጻና ማለት ጸሓይ ኣይትበርቕን እያ። መዓስ ዳሞ በሪቓ እታ ጸሓይ? ወጺና። ተደፊና ኢና ወጺና። ካብኡ እቲ ሰራዊት ጅግና ዋጋ ከፊሉ ወጺኡ። ጉዳይ ዶብ ከይተሓንጸጸ ኮፍ ኣይንብልን ኢና ምስ ኢትዮጵያ። ናይ ዶብ ጉዳይ ትርጉም የብሉን ተባሂሉ ከኣ መሊሹ። ክሳዕ ክንደይ እቲ ንዕቀት? እንታይ ኢና ክንገብር? ክሳዕ ክንደይ ኢና ክንጸንሕ? ዶብና ከይተሓንጸጸ ኮፍ ኣይንብልን ኢና ክበሃል ጸኒሑ። ከይድካ ኣዲስ ኣበባ ከኣ ንዶክተር ኣብይ ሂበካ ኣለኹ ኩሉ ምርሓና ተባሂሉ። እቲ ዑስማን ሳልሕ እውን ርእሱ ጥዑይ መራሒ፣ ንፉዕ መራሒ ረኺብና ኢሉ። እንታይ እዩ ጉዱ? እንታይ ዝበሃል ዘሎ? እቲ ህዝቢ ኤርትራ ቁሩብ ተዓቢሱ እንታይ ኣይዛረብን ድዩ? ተዛሪቡ እውን ደፍሪ ኣይኮነን። ምናልባት ኣብ ውሽጢ እንድሕር ሃልዩ ኣብ ሽግር ኣሎ። ካልእ ኣብቲ ተዛትዮም ዝበሃለሉ ዘሎ እቲ ጉያ ኣነ የስተባህለሉ ከም ዘለኹ ምሳይ ደለኻ? ሰምዓካ ኣለና። ኣለና። እቲ ጉያ እቶም ኢትዮጵያውያን ወይ ዶክተር ኣብይ ዝሓንጸጾ ጉያ ንዓሰብ እዩ ዝረአ ዘሎ። ቢልዮንስ ኣውጺኦም ጽርግያ ብቐጥታ ካብ ኣዲስ ኣበባ ንዓሰብ ይጎዩ ኣለዉ። እቶም ሰብ ሃብቲ እውን ኣብ ደሴታትና ዳህላክን ኣብ ምጽዋዕን ኢንቨስትሲ ሆቴል መብልዒ፣ መዐንደሪ፣ መሳዕስዒ ኮንካን ኢንቨስት ትገብር። ኤርትራ ሓንቲ ብውግእ ተደኒሳ ዘላ ሃገር እያ። እዛ ሃገር እዚኣ ኸኣ ኢንቨስት ገይሩ ክሕውያ ዝኽእል ጥዑይ ዝኾነ ትንፋስ ዘተንፍስ ሰብ ክመጽእ እዩ ዘለዎ እምበር፣ ንዳህላክ ከድካ ሳዕሲዐ፣ ንዳህላክ ከድካ ሆቴል ሰሪሐ ኣይኮነን። ኣነ ኣንጻር ኢንቨስትመንት ኣይኮንኩን፣ ግን ዝግበር ዘሎ ንናይ ውልቆም ጥቕሚ ዝገርም ትግርኛ ምሉቕ ኣቢልካ ኣስመራ ጻዕዳ ኢለ ሲ ኤርትራ ኮይነ ማለት ኣይኮነን። ስለዚ እንታይ እቲ ንዓይ ብጣዕሚ ዘጉህየኒ ተሸፊኑ ደይኮነስ ብቁሉዕ ዝኾነ ንዕቀት እንዳተረገጽና ንኸይድ ኣለና። እቲ ክፍለ ደም ሎሚ መስከረም እያ፣ ቨሪ ሶሪ ጅግና ሓምድ ብኸምዚ ዝኣመሰለ ክነልዕሎ ብቁስለት ክነልዕሎ ኣይደልን፣ ግን ሎሚ እቲ ብረታዊ ቃልስና ዝተላዕለሉ ግዜ ወይ ዝጀመረሉ ግዜ ንኹሉ ኤርትራዊ ኣብዚ ናትካ ሸውኣት እዩ ዘሎ ዝሰምዕን ከምኡ እውን ደገ ዘሎን ርሑስ ምጅማር ብረታዊ ቃልስና ይግበሮ ይብል። ተቐይሮ ክመጸና እውን በዚ ጸሎተይ የቕርብ። ካልእ ብዛዕባ መንግስቲ ክልተ መንግስቲ ይዛረብ ኣለዋ ኢሎም ዝዛረቡ ሰባት ኣለዉ። ኣነ ብእምነተይ ኣብ ኤርትራ መንግስቲ የሎን እየ ዝብል። መንግስቲ ክትብል እንድሕር ኮንካ ሰለስተ ፒላርስ ዘለዎ ክኸውን ኣለዎ። ባይቶ ክህልዎ ኣለዎ፣ ፈራዲ ኣካል ወይ ሌጅስላቲቭን ኤክዘክቲቭን ጁዲሸሪ ዝበሃል ከኣ ክህልዎ ኣለዎ። ሕጂ ባይቶ ካብ ዘይህልወና፣ ፈራዲ ኣካል ካብ ዘይህልወና፣ ካብ ዘይህልዋ ኤርትራ፣ ፈጻሚ ወይ ኤክዘክቲቭ ዝበሃል ከኣ ካብ ዘይህልወና ባይቶ መንግስቲ የብልና። ሓደ ውልቀ ሰብ ድላዩ ይገብር ኣሎ፣ ድላዩ ይግበር። ክሳዕ ከምኡ ኣርሓ ዝረክብ ወይ ከኣ ብሕጊ ዝቕየር። ካልእ ብዛዕባ ቅዋም እውን ገለ ብጾት ወይ ኣሕዋት ኣልዒሎሞ ነይሮም። ቅዋም እቲ ዝለዓለ ሕጊ ናይ ሓደ ሃገር እንድዩ፣ ኮንስቲቱሽን ወይ ከኣ ሕገ መንግስቲ ንብሎ ብትግርኛና። ክሕንጸጽ ከሎ እዚ ዝኾነ ይኹን ሰብ ረቂቕ ክቐርብ ይኽእል እዩ። ዋላ ናዚ ክተቕርብ ትኽእል ኢኻ፣ ዋላ ሓረገወይኒ፣ ዋላ ዝኾነ ይኹን ናይ ሕጊ ምሁር ወይ ከኣ ኮንስቲቱሽናል ስኮላርስ ንብሎም ከቕርቡ ይኽእሉ እዮም። ግን ቨሪፋይ ክኸውን ዘለዎ ሕጋዊ ባይቶ ብህዝብን ብዓደቦን ተመሪጹ ዘትይሉ ምስ ዘጽድቆ ጥራይ እዩ ሕገ መንግስቲ ዝበሃል እምበር፣ ኢሳያስ ኣብ ኩርሱ ኮፍ ኣቢልዋ ኣሎ፣ በጃኻ ነዛ ኩርሲ፣ እዛ ሕገ መንግስቲ ሃበና ዝበሃል፣ ልመና ዝበሃል ነገር የለን። ሕጊ እንድሕር ኣልዩ ሓደ ሃገር፣ እታ ኮንስቲቱሽን ብሕጊ ክትሕንጸጽ ኣለዋ። ህዝቢ ዝወከሎ ኣካል ከጽድቕ ኣለዎ፣ ማለት ከጽድቕ ኣለዎ። ብድሕሪ እዚ ልመና ዘድልዮ ነገር ስለ ዘይኮነ፣ ብኣኣ መሰረት ኢኻ እቲ ትምራሕ። ካብኡ ኸኣ እዩ እቲ ሕግታት ናይቲ ሃገር፣ እቲ ክሪሚናል ኮድ ይኹን ሲቪል ኮድ፣ ማሪን ሎው ገለ ዝበሃል ኣሎ። ካብኣ ካብታ ቅዋም መሰረት ገይሩ እዩ ዝወጽእ። ብዝኾነ ከየንውሓልካ ከይሕዞም እዞም ብጾት እውን የቐንየለይ ዝሃብካኒ ዕድል። ተስፋ ገብር እዚ ናይ ሰላም ድፍኢት ሕጋዊ ሰላምን ህዝቢ ዝተሳተፎን፣ ህዝብናን ዓድናን እኮ ሕጊ ነይርና እዩ። ሕጊ እንዳባ ከመይ ዝበለ ጭዋ ዝኾነ ሕግታት ኣለዎ። ነፍሲ ወከፍ ኣውራጃ፣ ነፍሲ ወከፍ ምምሕዳር ሲ ነይርዎ እዩ። ከመይ ይምራሕ ይፈልጥ እዩ ህዝብና፣ ከመይ ይዓርቕ፣ ከመይ ይዋሰብ። ነዚ ሲ እቲ ክንገፍ ዘለዎ እታ ኣብ ኩርሲ ናይ ኢሳያስ ዘላ ባዕሎም ዝሓንጸጽዋ ዘይኮነሲ፣ እቲ ኣብ ሓመድ ተቐቢሩ ዘሎ ሕጊ እንዳባና እሱ እዩ ተነጊፉ መፂኡስ ብሓባር ኮምፓይል ኮይኑ ህዝብና ክነብረሉ ዝግብኦ እሞ፣ ብዙሕ ምተዛረብኩ ግን ከይሕዞም እዞም ብፆት የቐንየለይ። ብሩኽ መዓልቲ። ቻው። ቴንክ ዩ ግርማይ ጠበቓ። ሓርበኛ ግርማይ ጠበቓ ተጋዳላይ ናይ ሓርነት ዝነበረ እዩ። ርእይቶ እዩ ሂቡ። ኣብዛ ርእይቶ ሓንቲ ቃል ቅቡል፣ ቅቡል። ኣይ ኣግሪ 100% ምስ ናይ ግርማይ ርእይቶ። ሓንቲ ነገር ተዛሪቡ ነይሩ። እንታይ ኢሉካ? ኣብ ሳዋ ከይዱሲ፣ ንኢትዮጵያ መልእኽትኹም ሒዘ ከይድ ኣለኹ ኢሉ። መን ዝለኣኾ እዩ? እዞም ናይ ሳዋ ሰራዊት ልኢኾሞ ድዮም? ገለ ትፈልጦ ነገር ኣለካ ብዛዕባ እዚ? ሓቁ እንዲ እሞ፣ ንዖም እውን እኮ ነጊርዎም እዩ እምበር፣ እሶም እውን እኮ ይለኣኽዎን። ህዝቢ ይለኣኾ፣ እሶም ኣይለኣኾ። So what he did is ከይዱ ኣብ ሳዋ ነቶም ዝምረቑ ተዓለምቲ ናትኩምን ናይ ህዝብን መልእኽቲ ሒዘ ይኸይድ ኣለኹ ንኣዲስ ኣበባ ኢልዎም። That's it። ሕጂ ህዝቢ ይለኣኾ፣ እቶም ተምሃሮ ይለኣኽዎ። ስለዚ ጽቡቅ ገይሩ ኣቐሚጥዋ እዩ ግርማይ። ንዕቀት ኣብ ልዕሊ ህዝቢ ብጋህዲ ማለት እዩ። ስለዚ ኩሉ ንሪኦ ዘለና፣ ድላይ ክገብር እኽእል እየ፣ ደው ዘብለኒ ሰብ የለን ዓይነት መልእኽቲ እዩ ዝህበና ዘሎ። ኣብ ሓደ እዋን፣ ከምዚ ሕጂ ትብሎ ዘለኻ ኣዘራርባ እንተ ደኣ ኮይኑ፣ ኢሳያስ ንኤርትራ ባዕሉ ከም ዝነደቓ፣ ባዕሉ ነጻ ከም ዘምጽኣ ገይሩ እዩ ዝሪኣ። ኢሳያስ ሕጂ እውን እንተኾነ ባዕሉ ክፍንጥሓ ከም ዝኽእል ጥራይ እዩ ዘርእየና ዘሎ። ኣብ ሓደ እዋን ሰሚዕኩሞ ትኾኑ ኣይሰማዕኩሞን ኣይፈልጥን፣ ኣነ ሰሚዐዮ ብቓሉ ኣብ ቲቪ ሰሚዐዮ። ኣንታ ከሓዲ ህዝቢ ኤርትራ ክንረአ ኢና ኢሉ ፈኪሩሉ እዩ ንህዝቢ ኤርትራ። ነታ ዝፈከረላ ግዜ ኣብ ግብሪ ንምትርጓም ዶ ይኸውን ሕጂ ንኤርትራ ከጥፍኣ ሒኽ ዝብል ዘሎ? እንታይ ይመስለካ? ኣይ ቲንክ ከምቲ ዝተፈላለዩ ሰባት ዝነግሩና ብዛዕባኡ ከምታ ተዛረባ ቅድም እንድሕር ሰሚዕካዮ ኮንካ። እወ፣ እሞ ኩሉ ግዜ ከምኡስ ክገብሮ ዝጸንሐ ነገር እዩ እምበር፣ እዚ ስለ ዝፈከረ ጥራሕ ዘይኮነ፣ ብተግባር የርእየና ኣሎ ኖ። ኣብ ቀጻሊ፣ ብዘይ ጣዕሚ ኮንሲስተንትሊ እንታይ እዩ ዝገብር ዘሎ? ነቲ ህዝቢ ሕሰቦ እንዶ። ዋላ ንስንኩላን ረሺኖሞም ከብቅዑሲ፣ ደሓር ኣኪቡ ኣብ ቴሌቪዥን መጺኡ ሕሰቦ። ቀዳም ቀዳም በጊዕ ክንሓርደሎም ኣይኮናን ክብል ከሎሲ፣ ካብዚ ዝዓቢ ንዕቀት የለን። ብቐዳማይ ጠቒስናዮ ነይርና ኖ። ስንኩላን ኲናት ናይ ኤርትራሲ፣ ካብቲ ኣብ ገጽ ምድሪ ዘሎ ኤርትራዊ ዝለዓለ ክብሪ ዝግብኦም፣ ጎዲሎም፣ ሰንኪሎም ዝኣተዉ ክፋል ናይቲ ገድሊ እዮም ኖ። እዚ ነዚኦምሲ ከተኽብሮም፣ ዝከኣለካ ኩሉ ክትገብር ኢኻ ክትፍትን ዘለካ እምበር፣ ንጠለባቶም ባጫ ክትምልስ እሱ ጥራሕ ከማን ኣኻሊ ነበረን፣ ብተመልከተለይ ቀቲሎሞ መሳኪን። ሕጂ ካብዚ ንላዕሊ እሞ እንታይ ኢና ክንጽበ? እንታይ እዩ ከርእየና? ካብዚ ንላዕሊሲ ንዕቀት ኣብ ልዕሊ እቲ ህዝቢ ከም ዘለዎስ ብምንታይ እዩ ከርእየና? ሕጂ እታ ዓንተቦ ዮናስ ደምጻሲ ዝድግፍዎ ንዕኡ ክህልዉ ይኽእሉ እዮም ዝበሎሲ፣ ካብ ሕጂ ንንየው ንኢሳያስ ዘምልኽዎ እምበር ዝድግፍዎ ተሪፎም ኢለ ይኣምን ኣነ። ብፍላይ ካብዚ ሕጂ ዝገብሮ ዘሎ ነገራት ንድሕሪት ንሪኦም ዘለና፣ በቃ ኣብ ኣምልኾ እዮም ዘለዉ። ንዕኡሲ ኣምልኾ እዩ ዘለዎ እምበር ደገፍ ኣለዎም ኢለ ኣነ ኮንቪንስድ ኣይኮንኩን። ኦራይት፣ ኣብ ዘረባና ስጋዕ ሰብ ዝመፁና ክንምልስ፣ ሓንተወይ ጀሚርናዮ ነበርና ብዛዕባ ባህልን ልምድን ናይ ኤርትራ ንምጥፋእ ኢትዮጵያ ትገብሮ ዘሎ ፃዕሪ ክትርስዓ ዘይብልካ ግን ኣብቲ ግዜ እቲ ኢትዮጵያ ገዛእትና እዮም ነይሮም። እቲ ቋንቋና ካሪክሉም፣ ኣብ ካሪክሉም እትዮም እዮም ትግርኛ ከም ጠፍእ ገይሮም፣ ዓረብ ከም ጠፍእ ገይሮም፣ ብኣምሓርኛ ከም ንመሃር እዮም ገይሮምና። ኦፍኮርስ ክገዝኡኻ እንዲዮም ዝሓስቡ ነይሮም ናስ። እሞ እሱ ኣነ ዝነግረካ ነበርኩ ተፈቲኑ እዩ። ሕጂ እታ ናይ ሳዋ ግን ብናተይ ኣረኣእያ እቶም ቋንቋኦም ኣጥፊኦም ዝጸንሑ፣ ባህሎም ኣጥፊኦም ዝጸንሑ፣ እተን ናይ መጀመርያ ዓመት ክልተ ዓመት ነቲ ቋንቋኦም ሬስቶር ገይረንኦም እየን፣ ነቲ ካልቸሮም ሬስቶር ገይሮሞ እዮም ዝብል ኣረኣእያ እዩ ዘለኒ። What do you think about it? ኣነ ናይ ሳዋ እንደ ንባዕለይ ሳዋ እሞ እሱ ስለ ዝኾንካ እኮ እየ ዝሓተካ ዘለኹ። እሞ ብኣንጻሩ እዩ እምበር ናትካ ሃገራውነት እምበር ኣብኡ ተጥፍእ ኣብ ሳዋ። ከመይ? ንምንታይ በለኒ? ኣብኡ ከይድካ ትገብሮ ንጥፈታት ኩሉ ካብ ድሌትካ ወጻኢ፣ እሞ ኸዓ ትርጉም ዘይብሉ። ሓደ ዘማዛዝን ሰብ፣ ስለ ሞራል ናትካ ንኽሃስዩ ኢሎም ጉድጓድ ፍሒሮም፣ ተመሊስካ ቅበሮ እንድሕር ዝብሉኻ ኮይኖም for no reason፣ ተረዲኻኒ? ናትካ ሃገራውነት ኢኻ እስኻ ሽዑ እንታይ ኢኻ ትመሃር ኣብኡ መሲልካ? ብኸመይ መገዲ ፊያካ ገብር? ብኸመይ መገዲ ካብዚ ትርጉም ዘይብሉ ስራሕ ይሃድም ኢልካስ፣ ክትሃድም ጥራሕ ካብቲ ብኸመይ የሽክዖም ጥራሕ ኢኻ ክትመራመር ትውዕል ማለት እዩ። ድሓር ወፂኻ ከዓ ኣብቲ ሩባ ተኣኻኺብካ ከይድካ፣ መሪፅካ ሰባት ዝሰማምዑኻ ማለት እዩ። ትገብሮ ስለ ዘይብልካ ብመልክዕ ሕሜታ ጥራሕ ምንጭት ውዒልካዮም ትምለስ። ግን ዋላ ሓንቲ ትገብሮ ነገር የብልካ። ምክንያቱ ዓቕሚ የብልካን፣ ነቲ ናትካ ጠለባት ከተማልኣሉ ትኽእል መገዲ የለን። ስለዚ እንታይ ትኸውን ማለት እዩ? ኣልቲሜትሊ በቃ ስቕ ኢልካ በቃ ንዓና ንሳ ጥራሕ ትዕግበና ንመንጭቶም እሞኒ ካሊእ ንገብሮ የብልናን ኢልካ ትምለስ ቦታኻ ማለት እዩ። ሕጂ እንታይ ክብለካ ደልየ፣ ተቐቢልና ኢና እኮ ኸይድና። ተቐቢልካ እንዲኻ፣ ዓመትን 6 ወርሕን ከተገልግል ኢኻ ተባሂልካ፣ ነቲ ኣገልግሎት ተቐቢልካዮ፣ ከም ሓደ ወዲ ዜጋ፣ ወዲ ሃገር መጠን ግቡእ ኢልካ ኢኻ ኸይድካ ነው። ኣብኡ ኸይድካ እቲ the way they treat you ግን፣ ብኣንጻሩ ይኸውን። ኣብ ክንዲ ሃገራውነት ናትካ ከም ዝበልካዮ፣ ተማዕብለሉ ዝኸውን ሲ፣ ብኣንጻሩ ነዞም ሰባት እዚኦም ከመይ ገይረ እየ ኣቮይድ ክገብሮም ዝኽእል? ከመይ ገይረ እየ እሶም ከይረኣዩኒ፣ ኣትሊስት ነቲ መራሕ ጋንታኻ ድዩ ዋላ መራሕ ሓይልኻ ሲ፣ ናይዚ ገጽ ከይረኣኹ ዝውዕለላ መዓልቲ ትህሉ ዶ ኢልካ ኢኻ ትሓስብ። ብዛዕባኡ ጥራሕ ትመራመር። ከመይ ገይረ እየ? ምክንያቱ ኣብ ፍርሕን ራዕድን ስለ ዘእትዉኻ። That's it። በዛ ዓይነት እዚ ኣብ ሳዋ ዝወሃብ ኣስተምህሮ ኣይነበረን፣ ብጀካ ዕስክርና፣ እሞ እሱ ኸዓ ኣምልኾ ናይቲ ውድበ እንተዘይኮይኑ ካልእ ኣይነበረን ማለት እዩ። ካልእ ዋላ ሓንቲ። ሰብ ዋላ እቲ ናይ ፖለቲካ ትምህርቲ ኢሎም ዝምህሩ ኸዓ፣ ንኣብነት እቲ ገድሊ ክልተ ገድልታት ነይሩ ምሽ ኣብቲ ሜዳ። ብዛዕባ ተጋድሎ ሓርነት ወይ ዋላ ሓንቲ ይነግሩኻኒ፣ ድሕር ክነግሩኻ ኮይኖም ከኣ it's gonna be negative ማለት እዩ ብዛዕባኡ። ሕጂ you wonder፣ እዛ ጀብሃ ድብሏስ እንቋዕ እባ ኣጥፍእዋ ኢኻ ትብል ማለት ሽዑ ትፈልጦ ስለ ዘይብልካ። ተረዲኻኒ? ያ። ገርም እዩ። 88.1 ድምፂ ኤርትራ ዝዛረበና ዘሎ ህሉው ኩነታት ከምኡ እውን ባሕቲ መስከረም ስለ ዝኾነ እዩ። ባሕቲ መስከረም ሻዕብያ ኣይትብል፣ ጀብሃ ኣይትብል፣ ህሉው ኩነታት ሻዕብያ ኣይትብል፣ ጀብሃ ኣይትኹን፣ ኩላህና ውሉዳት ናይቲ ሰውራ ናይ 1961 ስለ ዝኾንና፣ ዝኾነ ይኹን ነገር ንሃገርና ዝትንክፍ ንሓባር ንኹላህና ስለ ዝትንክፈና፣ ነዚ ሕጂ ወሪዱና ዘሎ ዓዘቕቲ ብኸመይ ካብኡ ንገላገል ብዝብል እዩ። እቲ መልሲ ኩላህና ንሪኦ ዘለና ንመንእሰይ ተዓጠቕ እዩ። መንእሰይ ናትካ ግደ እዩ፣ ናትካ ሃገር እያ፣ ንስኻ ኢኻ ትመርሓ። ንሕና ደኺምና ኢና እብሉ እቶም ዓበይቲ። መንእሰይ ኣበይ ኣለኻ ንብል ከኣ እዞም ኣብዚ ብሬድዮ ነቃልሕ ዘለና። እቶም ንኡሳት ከም በዓል ተወልደ ስእላይ ኮኑ ካልኦቱ በብወገኖም ይሰርሑን ይምዕዱን ኣለዉ። ግን እዚ እኹል ኣይኮነን። ዓቢ ናይ ሓባር ፋውንዴሽን ክንፈጥር ኣለና እንተ ደኣ ኣብ ቃልሲ ክንኣቱ ኮይንና። ንዘሎ ስርዓት እንተ ደኣ ክንገጥሞ ኮይንና ብዘረባ ጥራይ ዘይኮነ ኣክሽን and plus financially የድሊ እዩ። ገለገለ ሰባት ኣክት ክግበር ኣለዎ፣ ዘረባ በዚሑ ይብሉ ተወልደ። እንታይ ማለት እዮም? ኣክት ኣብ ውግእ ክንገጥም ማለት እዮም ድዩ? እንታይ ይመስለካ? እንታይ ክግበር ኣለዎ ይብሉ? ኣክሽን ክንወስድ ኣለና ይብሉ። ወል፣ እንታይ ድዩ ከም ኣንቶ ጠቒሳ ነይረ። ሰብ ሲ በታ ዝኣምነላ ጥራሕ፣ ኣነ እታ ኩሉ ግዜ ዝገብራ ጻውዒት፣ just be active፣ በታ ተኣምነላ መገዲ። ሕጂ ንኣብነት ኣነ ፐርሰናል ዝኣምነሉ ኣክሽን ክግበር እንድሕር ኮይኑ፣ ወይ ከዓ ኣቲኻ ቦታ ምሓዝ ወይ ክፉት ኩናት ምግባር ዘይኮነ፣ ነቲ መውፅእ ስኢኑ ብሓይሊ ተታሒዙ ዘሎ ሓውኻ ተራ ኣባል ናይ ሰራዊት ታርጌትድ ኣሳሲኔሽን ክትገብር ትኽእል ኢኻ። ነቲ ህዝቢ ዘሳቕዩ ዘለዉ ናይ ቤት ማእሰርቲ ሓለፍቲ ድዩ፣ ገለ ካሊእ ሰበ ስልጣን ድዩ፣ ብርኡይ፣ ነቲ ህዝቢ ዘሳቕይዎ ዘለዉ ሰባት ስጉምቲ ትወስደሎም ግቡእ እዩ። ዓቕምኻ ብዘፍቅዶን ዘለካ ታክቲካትን ተጠቂምካ ማለት እዩ። እስከ ሓንሳብ ጠጠው በል። ኣብ ላይን ዘለኻ መን ክብል? ሃሎ፣ ሃሎ፣ ናዝ። መርሓባ። ኮምፒውተርካ ዶ ቁሩብ ተዝሕላ ድምፂ ትገብር ኣላ። ኣጥፊኤ ኣለኹ። መን ኢኻ? ወዲ ኣሚነ? ብድምፀይ ከማን ምልላይ ስኢንካኒ። ፕሮፌሶር። ከመይ? መንግስተኣብ፣ ዶክተር መንግስተኣብ፣ ከመይ ኣለኻ? መስገን፣ ደሓን እየ። ከመይ ኣለኻ? ነዊሕ ግዜ ኮይኑ። ጽቡቕ፣ ጽቡቕ፣ ጽቡቕ ኣሎ። እንታይ ረሲዕኻኒ ኢኻ? ዋ፣ ዓመታት እንዲ ኮይኑ። ዓመታት? ዋ፣ ተዛሪብና ነርና ቅድሚ ሕጂ። 2 ዓመት ክኾን ይኸውን ኣብቲ ምልዓሉ ዛኤት ላይ እምበር ወድኻ ተጎድኣሉ ግዜ እዎ ተዛሪብና ነርና። ብድሕሪኡ ግን እቲ ከመይ ኣለኻ? ጽቡቕ፣ ጽቡቕ ኣሎ። መዓስ እዩ ጽቡቕ፣ ጽቡቕ። ዝክረካ ነርና። እዋ፣ እዚ ፕሮግራም ይሰምዖ ኣለኹ። ዝሓለፈ እውን ሰሚዐ ነይረ። ጽቡቕ ኣስተዋጽኦ እዩ። Thank you። ብፍላይ ኣብዚ ግዜ እዚ ብጣዕሚ፣ እንታይ ኢና ክንብሎ? ብጣዕሚ እዋናዊ። ተኣፋፊ ግዜ እዩ። እዚ ሕጂ ክዛረብኡ ካ ዝጸንሑ ሲ ሰሚዐዮም። ጽቡቕ ኣለዉ። ካብኡ ዝፍለ ክሳይ የለን። እቲ ግን እንታይ ምስለካ፣ እቲ ቀንዲ ነገር ብፍላይ ሓንቲ ኣገዳሲት ነገር፣ ቅድሚ ሕጂ ሲ ብዙሕ ግዜ እዚ ንሕና ዝሓለፈ ዓመታት ዝተሸገርናሉ ሲ እቲ ናትና ስቶክ ኦፍ ኖውሌጅ ይብልዎ። እቲ ጸጋታት ናይ ፍልጠት ይኹን ዋላ ናይ ኩሉ ነገር ሲ ብዙሕ ተጎዲእና ኢና። ሕጂ እዚ ሰላም ዝበሃል ኩነታት ክፍጠር ከሎ ጽቡቕ እዩ። ሰላም ዝጸልእ የለን። ኣነ ብዓቢኡ ደጋፊ እየ። ግን ኣብቲ ስምምዕ ኹን ገለ ኹን ኣርባዕተ ነገር ኣሎ። ኩሉ ግዜ ንሕና ኣብዚ ንሱ ስለ ንሰርሕ ሲ ኣርባዕተ ነገር እዩ። መጀመርያ ነገር፣ እታ መጀመርያ ፔጅ እንታይ እያ? እዚ ኤግዜኪቲቭ ሳማሪ ናይቲ ስምምዕ እያ። እቶም ሓለፍቲ ዝምልከቶም መራሕቲ ኾኑ ዋላ ዋትኤቨር ንሳቶም ዝፍርሙላ ኣላ። ብድሕሪኡ ኣክሽን ፕሮግራምስ ኣሎ፣ ኣክሽን ፕላንስ ኣሎ፣ ካብኡ ቴክኒካል ኢሹስ ኣሎ፣ ኣጸቢቑ ክዝርዘር ዝግብኦ ቴክኒካል ኣሬንጅመንትስ ዝብልዎ፣ ዳሕራይ ኢምፕሊመንቴሽን ሞዳሊቲስ ዝበሃል ኣርባዕተ እዩ። ሕጂ እዚ ሽግር እዚ ኣብ ሕጂ ኣነ እከታተል ኣለኹ፣ ምኽንያቱ ከም ሓደ ኤሪትራዊ መጠን ስለ ዝምልከተኒ፣ ዳሕራይ ከኣ ነቲ ህዝቢ ኣዝዩ ኣድላይ ነገር ወይ ናይ ህይወቱ ናይ ዝመጽእ ናይ ቀረባን ናይ ማእከላይን ናይ ርሑቕን ግዜ ጠማቲ ዝኾነ ነገር፣ ወሳኒ ዝኾነ ነገር ስለ ዝኾነ፣ እቲ ምስ ጎረባብትና ወይ ምስ ኢትዮጵያ ዘሎ ርክባት ሰላም ብምንታይ ኢና ክንከዶ፣ ብምንታይ ብልሓት ክንከዶ። ሕጂ ከምዚ ትፈልጦ ካናዳን ኣሜሪካን ይዘራረባ ኣለዋ ብዛዕባ ንግዲ። ሕጂ ካብቲ ቀዳማይ ሚኒስተር ጃስቲን እንታይ ኢሉ? ንሕና ሲን ካናዳ ዘርብሓ ብቐዳምነት ኢና ንሰርዖ ኢሉ ንሱ፣ ፕላስ ካታ ናይ ቺፍ ኔጎሽዬተር እውን ከምኡ ኢላ ማለት እዩ፣ እታ ዋና። ስለዚ እንታይ እየ ዝብል ዘለኹ፣ ንሕና ኤሪትራውያን ሲ ሓንቲ ነገር ኣላ፣ ኣነ ኩሉ ግዜ ዝብላ፣ ምሳኻ ከማን ክንዘራረብ ከለና፣ ንሕና ኤሪትራውያን ዝተኻእለ መጠን እቲ ሰብኣውን ዓቕሚ ጸጋ፣ ተፈጥሮኣዊ ጸጋን ሰብኣዊ ጸጋን ናይ ሃገርና ብላዕለዋይ ኢድ ክንውንኖ ኣለና። ፔሬድ። ከምዚኣ እንተዘይገርና፣ ከም ትፈልጥ ኣነ ብዙሓት ኣፍሪቃ ሃገራት ስለ ዝረኣኹ፣ ከም በዓል ቦትስዋና፣ ከም በዓል ናሚብያ፣ ከም በዓል ሌሴቶ፣ ከም በዓል ስዋዚላንድ፣ ከም በዓል ዚምባብወ፣ ሞዛምቢክ፣ ኣንጎላ፣ ወዘተ ወዘተ። ኣብዚአን ኩለን ምሂርካ። ዋ፣ ኖ፣ ዘይኮነ ኣብ ቦትስዋናን ሳውዝ ኣፍሪካን እየ ሰሪሐ። ኣብዘን ኩለን ሃገራት እንታይ ተዓዚበ፣ እቲ ወዲ ሃገር ዓቕሙ ትሑት ስለ ዝኾነ ምስቲ መጻእተኛ ብዓቕሙ፣ ብሙይኡ፣ ብገንዘቡ ኣብ ሃገርካ መጺኡ ኢንቨስት ክገብር፣ ትካላት ክምስርት፣ ክነጥፍ፣ ኣብቲ ዝለዓለ ቦታታት ፕሮፌሽናል ክሳይ ዘድልዮ ክገብር ክትወዳደር ኣይትኽእልን ኢኻ። ሕጂ ቦትስዋና ምዕብልቲ ሃገር ይበሃል፣ ትፈልጥ ኢኻ፣ ኣነ ኣብኡ ነይረ እየ። ግን እቲ ወዲ ሃገር ኣይኮነን ዝውንኖ፣ 70% ኢኮኖሚ ሰትለር እዩ ዝውንኖ፣ ወጻእተኛ እዩ ዝውንኖ። ሕጂ 1 ሚልዮን ቱሪስት ዝመጹ ኣብ ቦትስዋና፣ ኣብቲ ኤኮቫንጎ ዝበሃል ናይ ሳፋሪ ዝበለጸ እዩ ካብ ዓለም። ሓንቲ ትረኽባ ነገር የላን ቦትስዋና። ኩሎም ቱሪስቶም ድዩ፣ ትካላቶም ድዩ፣ ኩሉ ናይ ደቡብ ኣፍሪቃ፣ ናይ ኣውስትሬልያ፣ ናይ እንግሊዝ ወዘተ፣ ናይ ካልኦትን እዩ። ስጋብ ባንክ ኦፍ ቦትስዋና ኣነ ኣብኡ ከለኹ ናይ ወዲ እንግሊዛዊ እዩ ዘመሓድሮ ነይሩ። ሕሰብ፣ ፖሊሲኻ ዘምርግዞ ወጻእተኛ። ሕጂ ናበይ ክመጽእ ደልየ? ንሕና ኸ ኤሪትራውያን ኣብቲ ጉዳይ ሃገርና ብንጹህ ብሓባር ተዘይተዋሲእና፣ ኮምፒቲቲቭ ኣድቫንቴጅ፣ ጭማራን ዋልታን ጌርና ኣብ ኣፍ ደገ ብደውና ኮፍ ኢልና ኣይኮንናን ክንክልክሎም። ሰባት ክመጹ እዮም፣ ብዓቕሞም ክመጹ እዮም፣ ኢንጂነራት ክመጹ እዮም፣ ሳይንቲስት ክመጹ እዮም፣ ኢንቨስተርስ ክመጹ እዮም። ሓሙሽተ ሽዱሽተ ዓረብ መጺኦም በብ500 ሚልዮን ሒዞም ንኹሉ ነገር ገዝእዎ ይኽእሉ እዮም። ኣይትጠራጠር ብዛዕባ እዚ። ስለዚ እንታይ ዝብል ፈሊጥ ኣሎ ምስለካ ኣብ ዱባይ፣ ዓቕምና ነማዕብል፣ ህዝብና ነሳትፍ፣ ህዝብና ኤምፓወር ንግበሮ፣ ነሐይሎ፣ ኣጋይሽና ከዓ ንቀበል በቲ ናትና ላዕለዋይ ዓቕሚ ወኒንና ዝብል ኣሎ ዱባይ። ዝኾነ ወዲ ዱባይ፣ ዝኾነ ወዲ ቀጠር ተሪኢኻዮ ምዕቡላት እዮም። ብዝተኻእለ መጠን ንኹሉ ነገር ሓለፋታት ትገብርሎም ይመሃሩ። ሕጂ ንሕና እቲ ጸገምና እንታይ እዩ? እቲ ሓፋሽ ህዝብና፣ እቲ ህዝብና ኣብቲ ተኣፋፊ ዝኾነ ናይ ሃገርና ጉዳይ ብቁጠባ ድዩ፣ ብፖለቲካ ድዩ፣ ብማሕበራዊ ናብራ ድዩ፣ ብሳይኮሎጂ ወይ ከዓ ብናይ ስነ ኣእምራዊ ብኩሉ ነገር ኤምፓወርመንት ዝበሃል ኣሎ። ኤምፓወርመንት ክህሉ ኣለዎ። ሶሪ። ኣብነት ክነግረካ ሓንሳብ ኣብዚኣ ሓንቲ ደቂቃ ሃበኒ። ኣብነት ኣነ ብደቡብ ኣፍሪቃ ከለኹ እዚ ሲሪል ራማፖዛ ዝበሃል ሕጂ ፕሬዚደንት ናይ ሃገር ሳውዝ ኣፍሪቃ ዘሎ መጺኡና ነይሩ እቲ ዩኒቨርሲቲ። ሕጂ እንታይ ገይሩ መስለካ? ሓንሳብ፣ ኦኬ፣ እንታይ ገይሩ መስለካ? ሂቡና። ሕጂ እንታይ ኢሉና? ኩሉ ግዜ ዝክረ እንታይ ኢሉና መስለካ? ዝገርመካ ነገር፣ ንሕና እኮ ኢሉና ነቲ ውጹዕ 80% ዝኸውን፣ 90% ዝኸውን ጸሊም ወዲ ደቡብ ኣፍሪቃ ብቁጠባ ኤምፓወር ክንገብር፣ ኩሉ ነገር ሓለፋታት ክንገብረሉ ጸገም ኣይኮነን ንዓና። እቲ ዓቢ ጸገም ኮይኑና ዘሎ እቲ ሳይኮሎጂካል ኤምፓወርመንት ዝበሃል እዩ። ንስኻ ጸሊም ኢኻ፣ ሓውሲ ሰብ ኢኻ፣ ቁጽሪ ተማሂርካ ኣይተስልጥን፣ ኢንጂነር ክትከውን ኣይትኽእልን፣ ሳይንቲስት ክትከውን ኣይትኽእልን፣ ኣካውንታንት ክትከውን ኣይትኽእልን፣ ሜዲካል እንዳበሉ 350 ዓመት ዘጽመምዎ ንሱ ካብ ኣእምሮኡ ተሓኺኹ ኣነ ኸዓ ምስቲ ወዲ ወጻእተኛ ምስቲ ጻዕዳ ሓደ እየ ኢሉ ነብሰ ተኣማንነት ንክትፈጥረሉ ግዜ ከድልየና እዩ ኢሉና። ኣብዚኣ ተመልከት። ኣብዚ ዘሎ ኩነታት ከዓ ብዙሕ ግዜ ሕጂ እቲ ናይ ብሓቂ ንህዝብና ፖለቲካዊ ኣረኣእይኡ ብዘየገድስ ንጥርንፈሉ፣ ነንሕድሕድና ንመሃረሉ፣ ነብስና ነጠንክረሉ፣ ምእንቲ እቲ ጸጋታት ናይ ሃገርና ብላዕለዋይ ኢድ ልክዕ ከም ኣብ ካልኦት ሃገራት ዝግበር ዘሎ። ኣዘርዋይስ እንተ ደኣ ከምኡ ዘይጌርና እታ ዕጫና ከምታ ኣነ ኣብ ቦትስዋና ዝረኣኽዋ፣ ኣብ ዚምባብዌ ዝረኣኽዋ፣ ኣብ ናሚብያ ዝረኣኽዎ፣ ኣብ ሌሴቶ፣ ስዋዚላንድ፣ ሳውዝ ኣፍሪካ ባዕሉ ዝረኣኽዎ ኩነታት እዩ ክፍጠር። ወዲአ ኣለኹ። ታንክ ዩ ናዝ። ሓንሳእ ጽናሕ ኣይትውጻእ፣ ፕሮፌሰር። እዚ ምሳና ዘሎ፣ ቀሪቡ ዘሎ ንኡስ እውን፣ ተማሃራይ ማስተር ዲግሪ ኣብ ሳውዝ ኣፍሪካ ዝገበረ እዩ። ዳርጋ ኣብ ሓደ ቦታታት ኢኹም ነይርኩም ማለት እዩ። እዚ ትብሎ ዝጸናሕካ፣ ብኣይ ኩሉ ቅበል እንድዩ። ይኹን እምበር ነዚ መንእሰይ እዚ ኤምፓወር ንኽንገብሮ ወይ ንህዝብና ኤምፓወር ንኽንገብሮ፣ ኣብ መንጎ ሓደ ዕንክልል ዝኾነ ስርዓት ኣሎ ከግብረና ዘይኽእል። ኣብ ከምዚ ህልው ኩነታት ከለና ብኸመይ ዓይነት መንገዲ ንህዝብና ኤምፓወር ክንገብሮ ንኽእል፣ ከምኡ እውን ከም ትብሎ ጽናሕካ ካብተን ናይ ካልኦት ሃገራት ተመክሮ ተማሂርና ሃገርና መጻወቲ ናይ ወጻእተኛታት ንኸይትኸውን፣ ንመጻኢና ንዛረብና ንኸይትኸውን ብኸመይ ካብ ሕጂ ከነጥንቀቖ ንኽእል? እስኪ መጀመርያ ናብ ተወልደ ክገድፎ። Yeah, thank you, thank you መንግስታብ። ምስቲ ኩሉ ዝበልካዮ ነጥብታት ይሰማማዕ እየ። ንኣብነት እቲ መስርሕ ናይ ሰላም ወይ እቲ ናይ ፒስ ፕሮሰስ ገና ሕጂ ኣብቲ ኣርሊ ስቴጅ ስለ ዘሎ፣ ንሕና ነየናይ ኢና ሕጂ ንዛረበሉ ዘለና፣ ነቲ ዝግበር ዘሎ ኣግሪመንት ማለት እዩ፣ እቲ ቀዳማይ ደረጃ። ገና ኣብ ኣክሽን ፕላን ወይ ቁሩብ ኣቕርብ ኣብላ፣ ዓው ኣብላ እታ። ድምፅኻ ትዒታ ኣሎ ተላ ተወልደ። ኦኬ፣ ሓራይ። ሕጂ እንታይ ኢና ንብል ዘለና? እቲ ዝኸይድ ዘሎ መስርሕ ናይ ሰላምሲ ኣብቲ ናይ ሳይኒንግ ኣግሪመንት ስቴጅ ከሎ ገና ግሉጽነት ስለ ዘይብሉ እዩ። እንደገና ኸዓ ኢሳያስ ዝገብሮ ዘሎ ስምምዓት ንህዝቢ ከይተወከሰ፣ እሱ ንባዕሉ እውን ወኪል ናይ ህዝቢ ዘይኮነ ክንሱ፣ ብደረጃ ኢትዮጵያ ሓደ ንሕና ቢዝነስ ኣይኮነን። ካልኣይ እሱ ከዓ ብህዝቢ ዝተመርጠ ሌጂቲሜት መራሒ እዩ፣ ዶክተር ኣብይ ማለት እዩ። ገና ኣብቲ ኣክሽን ፕላን ወይ ኣብቲ ቴክኒካል ኣሬንጅመንት ይኹን ኣብቲ ኢምፕሊመንቴሽን ፕላንስ ቅድሚ ምስጋር ግን እቲ ዝግበር ዘሎ ኣግሪመንትስ ዕቃበታት ከም ዘለካ ክትገልጽ ጽቡቕ ስለ ዝኾነ ኢና ከም ኣቐዲምና እቲ ኣዌርነስ ናይቲ ሰብ ጽቡቕ ጌርካ ተኣሲርካ፣ ዋላ ከምቲ ሲሪል ራማፎዛ ዝበሎ ዝበልካዮ ናይ ሳውት ኣፍሪካን ፕሬዚደንት፣ እቲ ሳይኮሎጂካል ኢምፓወርመንት ናይቲ ህዝብኻ ሓፍ ከተብል ቁሩብ ዓው ኣብላ በጃኻ፣ ቁሩብ። I think እቲ ብሉቱዝ ክገብር ኣለኒ ማለት እዩ እምበር ዓው ኢለ እየ ዘለኹ። ምናልባት ኦኬ። ሽግር እስኪ ናትካ። ሙዚቃ ገለ ሰምዕ ኣለኹ ባክግራውንድ፣ ምናልባት ንሱ ናተይ ክኸውን። ዋላ ሓንቲ ዝገርመካ፣ ኦኬ፣ ወይ እሞ ኣነ ጸሚመ ኸውን። ሕጂ ኸ፣ ሕጂ ዶ ይሓይሽ? ኦራይት፣ ኖ፣ ባክግራውንድ ናይ ሙዚቃ ነይሩ፣ ናይ መን ከም ዝኾነ፣ I don't know። ቀጽል። ሕጂ ከመይ ኣሎ? ኦኬ። ሕጂ ጽቡቕ ኣሎ። ኦኬ፣ እወ፣ ናብ ብሉቱዝ ሰጊረ ማለት እዩ። ኣንቶ ባትሪ ወዲኣ ሰጊራ። ሕጂ እቲ ሳይኮሎጂካል ኢምፓወርመንት at all times ክትሰርሓሉ ዝግባእ እንድዩ። ኣብ ውሽጢ ኤርትራ ናይ ዘሎ ህዝቢ ዓቕሚ፣ ንኣብነት ኣብ ወፍሪ እንድሕር ክንዛረብ ኮይና፣ ከምቲ ኣብነት ዝሃብካዮ፣ let alone ከምዚ ኣብ ዓድና ዘሎ ኦፕሬሲቭ ዝኾነ ሲስተም ኣይኮነን ፋይናንስያዊ ዋላ እውን ሞራላዊ ዓቕሚ ናይቲ ሰብ ዝደቁስ ሲ፣ እንድሕር ርኢና እኮ መዓት ኤርትራውያን ኣለዉ፣ በዓል ኡጋንዳ፣ በዓል ኣንጎላ፣ ኣብ ብዙሕ ናይ ኣፍሪካ ሃገራት ዓበይቲ ዓበይቲ ኢንቨስተራት ኣለዉ፣ ኣብ ዓዲ ባይታ ስለ ዝሰኣኑ ማለት እዩ። ሕጂ ከም ዝበልካዮ ዋላ እውን ብምሉኦም ድላዩ ዓይነት ኢምፓወርመንት፣ ድላዩ ዓይነት ፍሪደም ሂብካዮ፣ ከምቲ ዝጠቐስካዮ ናይ በዓል ቦትስዋና፣ ናይ በዓል ናሚብያ ኣብነት፣ ካብ 20 ወይ 30% ንላዕሊ ናይቲ ኣብ ውሽጢ ዓዲ ዘድሊ ወፍርታት ካቨር ክገብሮ ኣይክእልን እቲ ናይ ሃብቲ በዓል ጸጋ፣ ዘለዎ ዓቕሚ ሃብቲ ይኹን ዋላ ብዓቕሚ ብደረጃ ንቕሓት ዓቕሚ። ምኽንያቱ እቲ ዘድልየካ ካብቲ ዘለካ ዓቕሚ ንላዕሊ እዩ ዩዥዋሊ። ስለዚ ናይ ደገ ኢንቨስተርስ ኩሉ ግዜ ከድልዩኻ እዮም፣ no matter what። ዋላ በዓል ኣሜሪካ፣ ዋላ ዝጸዋዕካ ዓዲ፣ ኩሉ ግዜ ናይ ደገ ኢንቨስትመንት ናቱ ሳፕሊመንት እንድሕር ዘይብልካ ከተማልእ ስለ ዘይትኽእል። ሕጂ ዘዛርበና ዘሎ ግን ከምቲ ጽቡቕ ጌርካ ዘቐመጥካዮ፣ ኣብዚ ደንበ ፍትሒ እውን እንተኾነ፣ ነቲ ናይ ኣተሓሳስባ ናይ ሰብ፣ ነቲ ኣዌርነስ ናይ ሰብ ሓፍ ኣብ ምባል ንገብሮ ንጥፈታት ይኹን ንገብሮ ጻዕርታት ኣዝዩ ድሩት እዩ ዘሎ። እዚታት ክድፍኣሉ ኣለዎ። I agree 100%። ነቲ ናብቲ ፕሮሰስ ናይ ሰላም ክምለስ ግን፣ ቱ ፋር ከይከደ ከሎ፣ ዘይንደልዮ ነገራት ኣጸቢቑ ከይሰጎሞ ከሎ፣ እቲ ዘለካ ዕቃባታት ክግለጽ ኣገዳሲ ስለ ዝኾነ ኢና ቁሩብ ነቲ ሰብ ብርድኢት፣ ነቲ ክቃወሞ ዘለዎ ክቃወሞ፣ ነቲ ዓገብ ክብሎ ዘለዎ ከዓ ዓገብ ክብል ንእሽተይ ክዛረብ ዘለና። Okay, go ahead. ፕሮፌሰር። ጽቡቕ ኣለኻ። እዚ ኩልና ኣብ ሓደ ሰርክል እንዲና ዘለና። እቲ ዝለሲ ፍሉጥ እዩ። ዝሓለፈ ግዜ ሲ ኢንተርቪው ሰምዕ ነይረ። እዚ እንዳርካቸው ጽገ ዝበሃል ናይ ግንቦት 7 ተኣሲሩ ዝነበረ ሲ ስፍሕ ዝበለ ቃለ መሕተት ገይሩ፣ ኢንተርቪው ገይሩ ሲ፣ መቸስ ንለባም ከም ንኸማኻትኩም ኣምተሉ በይ ከይስሕቶ እንድዩ። ሕጂ ድማ እንታይ ኢሉ መስለካ? ዝገርመካ ነገር፣ ንኢትዮጵያውያን መንእሰያት ብዙሓት ካብኣቶም ሰልጢኖም ብዲግሪ ብዲፕሎማ ሙያ ጥርዮም ሲ ኤሪትራስ ከምዚ ዘላቶ ኩነታት፣ ብሓፂሩ ኢምፕሊሲት ኣበሃህልኡ ብቕዓት ዘለዎ ህዝቢ፣ ሰራሕተኛ ህዝቢ፣ ኢኮኖሚካል ኣክቲቭ ዝኾነ ህዝቢ የብላን እሞ ኤሪትራስ ምችእቲ ቦታ እያ ንኢትዮጵያውያን። ኣሃ፣ ኣሃ። እዚ እምበኣር፣ ኦኬ። ሪኢኻ እቲ Very true, ኣተሓሳስባ ርኣይ። very true, yeah. ስለዚ፣ ካልእ ከዓ ሕጂ እቲ ቀይሕ ባሕሪ ኣዝዩ ተኣፋፊ ስትራቴጂካዊ እንዳኾነ መፂኡ። ሓቂ ኸ እዩ። ካብ ሓደ ሲሶ ንላዕሊ ናይ ዓለም ቁጠባዊ ሪሶርስስ ወይ ከዓ ትሕዝቶ ዝመላለሰሉ ዝመላለሰሉ እዩ። ቀሊል ኣይኮነን። ብኡ ምኽንያት ከዓ እዩ እተን ሬጅናል ፓወርስ ዝበሃላ ከም በዓል ስዑድ ዓረብ ወዘተ፣ እተን ኣህጉራውያን ዓበይቲ ሃገራት ከም በዓል ቻይና፣ ኣሜሪካ ወዘተ ዓይነን ኣውዲቐናሉ፣ ራሽያ። ወላ ራሽያ እውን ዓይነን ኣውዲቐናሉ ዘለዋ። ስለዚ እታ ቀንዲ ንዓና ተዋፅኣና ሓንቲ እያ። ኣብዛ በላዕተኛ ዓለም ማንም ሰብ ብዛዕባ እስኻ ዝሓልየልካ የለን ኣብ ዓድኻ። እስኻ በላዕለዋይ ሓይሊ ኦርጋናይዝድ ኮንካ፣ ሕግታት ኣውፂኻ፣ መንግስታዊ ቅርፂ ሃኒፅካ፣ ህዝቢ ኣሳቲፍካ ጠጠው ክትብል ከለኻ እዩ እቲ ኮምፒቲቲቭ ኣድቫንቴጅ ንብሎ፣ እዚ ናይ ኢኮኖሚክስ እንታይ ዝመፅእ ኮምፒቲቲቭ ኣድቫንቴጅ ዝበሃል ድማ ንስኻ ተወዳዳርነትካ ብሉፅነት ረኺቡ ተወዳዲርካ ኣብ ገዛ ዓድኻ ብላዕለዋይ ኢድ ፀጋኻ ኮንትሮል ክትገብር ከለኻ ጥራይ እዩ። ፔሪድ። ነዚ ንምግባር ከዓ ነቲ ህዝቢ ፖለቲካዊ ኣረኣእይኡ ብዘየገድስ ኣብዛ እዋን እዚኣ ብግቡእ ከተሳትፎ ኣለካ። ካብ ህዝቢ ኩሉ ወፂኡ ህዝቢ ሪቕ እዩ። ሪቕ ማለት ከምዚ ናይ ቀደም ናይ ዓበይቲ ሳይሎስ ማለት እዩ። ኩሉ ነገር ኣብ ህዝቢ ኣሎ። ኩልና ካብታ ቅርሺ ንረኽባ 50 ሳንቲም እንተ ደኣ ኣብ ዓድና ኢንቨስት ጌርና ስጋብ 1.5 ቢልዮን ዶላር ኢንቨስትመንት ክንረክብ ንኽእል ኢና። ኣብዚ ነስተውዕል። ነንሕድሕድና እውን ክንመሃሃር ንኽእል ኢና። እንታይ ኮይና ዋላ 5 ዓመት ንንበር ኣብዛ ዓለም እዚኣ፣ ኣትሊስት 500 ሰባት ሰልጢንካ ከማን፣ እቶም 500 ከዓ 500 እንዳሰልጠኑ እቲ ናይ ሂማን ሪሶርስ ወይ ሰብኣዊ ዓቕምና ከነህጥር፣ ከነበርትዕ፣ ከነምህር ንኽእል ኢና። እንታይ ኮይና ኤርትራውያን እኮ ንፉዓት እዮም ተፈጥሮ። ስለዚ ወይ ትምክሕቲ ይኮነ ናይ ብሓቂ ኣነ ብዙሕ ቦታ ስለ ዝመሃርኩ ሲ ፈልጦም እየ። ናይ ኩሉ ዓለም ተምሃሮ ዳርጋ ፈልጥ እየ። ስለዚ፣ ሕጂ እዚ ተሓባቢእኻ ዝበሃል ነገር የለን። እቲ ዝበልክዎ እተን ኣርባዕተ ነገር ቴክኒካል ኣሬንጅመንትስ፣ ኣክሽን ፕሮግራምስ፣ ካፓሲቲ ቢልዲንግ ፕሮግራምስ፣ እቲ ብዓብዩ ከዓ እቲ ምስ ኢትዮጵያ ዘለና ሓባራዊ፣ ዋትስ ኤንድ ሃውስ ማለት እንታይ ማለት እዩ? ኣፕሊኬሽን፣ ሞዳሊቲስ ብምሉኡ ናብ ህዝቢ ይውረድ። ፈላጣት ይመረፁ፣ ይዘራረቡሉ። ከምኡ እንዲ ብኣሜሪካ፣ ከምኡ እንዲ ብዝኾነ ሃገር፣ ወላ ኣብ ኣፍሪካ። ኪዱ ንጋና፣ ኪዱ ንናይጄርያ፣ ኪዱ ንደቡብ ኣፍሪካ። ኩሉ መዓልቲ ንህለ እዚ ኣብ ኢንተርኔት። ስለዚ ብዝተኻእለ መጠን እዚኣ እንተዘይገይርና ግን ፅባሕ ንግሆ ሓሙሽተ ዓረብ ኣቕምና እዮም። 500 ሚልዮን፣ 2 ቢልዮን። ስለዚ፣ ንህዝቢ ኤሪትራ ሲ ንሕለየሉ ባህላይ ኣነ ኩሉና። እዚ ክትብሎ ፅናሕካ ኩሉ ኣብ ቦትኡ ኩሉ፣ ፕሮፌሰር፣ እዘን ኩለን ዝሰመኻየን ሃገራት ናታተን ክልል ናታተን ዶብ እንታይ ምዃኑ ዝፈልጣ እየን። ኣብ ኤርትራ ንሕና ከም ሃገር ኣብ ሰዓት እዚ ዶብና ዘይፍሉጥ ኣብ ይፀላእ ከሎ መራሒና ባዕሉ ስልጣን ዝረከበ እንዳመሰለ ከሎ እዚ ክትብሎ ዝፀናሕካ ነገራት ክሰርሕ ይኽእል ዶ? እወ፣ እቲ ጉዳይ ሲ ናይ ህዝቢ ጉዳይ ክኸውን ኣለዎ። ናይ ዝተወሰኑ ውልቀ ሰባት ጉዳይ ክኸውን የብሉ። ፔሪየድ። ፉል ስቶፕ። ኤግዛክትሊ። ስለዚ ካልእ እኮ ምንም ብዙሕ ተተዛረብና ኣብኣ ኢና፣ ኣብታ ሰርክል ኢና። ናይ ህዝቢ፣ ህዝቢ ክሳተፍ ኣለዎ። በቃ ህዝቢ ብላዕለዋይ ኢድ ክውንን ኣለዎ ኩሉ ነገር። ኤግዛክትሊ። እዚኣ እንተዘይገይሩ እንታይ እዩ ናትና ነፃነት? እቲ ቦርደር ክሕፀፅ ኣለዎ። ፔሪየድ። ህዝቢ ብዝወሰኑ፣ ህዝቢ እኮ ኢለ ካብ ህዝቢ ኩሉ ነገር ይወፅእ። ስለዚ ኤግዛክትሊ። ኣብዚ ግዜ እዚ እኮ ቀሊል ነገር ኣይምሰልኩም። ራእዮ እቲ ዓለም ሃረም ረም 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 እዩ ዝብል ዘሎ። ትሩ። ያ። ኣብ ሓደ ግዜ 4 ሚልዮን ኢትዮጵያውያን እንተ ደኣ ክእከቡ ክኢሎም ኣብ መስቀል ኣደባባይ፣ ንሕና እንታይ ኣለና? ትሰቦሞ? ያ። ሃዋፍ እኮ ኣሎ፣ ጋፕ ኣሎ እኮ፣ መዓት። እዚ ሲ ከም ሰገን ርእስኻ ኣብ ጉድጓድ ሓቢእኻ ዝንበር ክሳይ የለን፣ ከምኡ የለን። ህዝቢ ብላዕለዋይ ኢድ ክውንን ኣለዎ፣ ፔሪየድ ክካፈል ኣለዎ። ህዝቢ ኤግዛክትሊ። ኤሪትራ፣ ንኤሪትራ ዘይሓስብ የለን። ንኤሪትራ ዘይሓሊ ኤሪትራዊ የለን በሃላይ ኣነ። እንታይ ኮይኑ? ዘመናዊ ባርነት እኳ ኢና ንነብር ዘለና ኣብዚ። ኤግዛክትሊ። ኮሬክት። ሓቂ። ስለዚ እሱ እየ ኣነ ዝብል ዘሎ፣ ህዝቢ ብላዕለዋይ ኢድ ክሳተፍ ክኽእል ኣለዎ። ኤምፓወርመንት ኦፍ ዘ ፒፕል፣ ኤምፓወርመንት ኦፍ ዘ ግራስሩትስ። ካብ ግራስሩትስ ኩሉ ወፅእ። ኪድ ነቲ ሓረስታይ ዘሎ ረኣዮ። ኢዱ ኣብ ኣፉ ጠሚዑ ፅባሕ ማይ ከም ዝሃርምን ከም ዘይሃርምን ዝናብ ከም ዝዘንብን ይነግረካ እዩ። ስለዚ ነቲ ህዝቢ ዓቕምን ሓይልን ንሃቦ። እዚ ስቕ ኢልካ ዝበልናኩም ግበሩ ወይ ከዓ ፅደፉ ዝበሃል ፖለቲካ ኣብ ዘብፅሓና ይብሉ። All right. Thank you. Thank you very much, Professor. ኣነ ናዝ፣ ኣነ ተዛሪበ ይፈልጥን እየ ብዛዕባ እዚ። ሕጂ ግን ይረኣየኒ ኣሎ። ገሪሙኒ ኣሎ ንዓይ እውን ሕጂ። ኣዝዩ ኣሸጋሪ ተኣፋፊ ግዜ እዩ። ስለዚ we have to፣ እቶም ዘመሓድሩና ዘለዉ ሰባት እውን ነዚ ክጥንቀቑሉ ክሓስቡ ኣለዎም። ንኤሪትራ ዝተሰውአ፣ ንኤሪትራ ዝደመየ ኩሉ ህዝቢ ኤሪትራ ስለ ዝኾነ፣ ህዝቢ እንተ ደኣ ዘየሳቲፍካ፣ ጽባሕ ንግሆ ንዓኻ እውን እኮ ኣብዛ ዓለም እዚኣ ዝተወሰነ ናብራ እዩ ዘለካ፣ ዝተወሰነ ህይወት እዩ ዘለካ። ስለዚ ነቲ ዝመጽእ ወለዶ ንሕሰበሉ። ጽባሕ ንግሆ ኣብ ገዛእ ዓድኻ፣ ከምቲ ቦትስዋና ዝረኣናዮ፣ ናሚብያ ዝረኣናዮ፣ ኣብ ገዛእ ዓድኻ መረበትካ ናይ ናይት ዎችማን፣ ናይት ዎችማን ዝበሃል ኣሎ በዚ ናይ ኢኮኖሚክስ፣ ናይት ዎችማን ስቴት ማለት ንሶም ዝበልዑ ንስኻ ብደገ ትሕልወሎም፣ ወይ ከዓ ርፍራፎም ከዓ በቲ ፊኒስትራ ድርብዩልካ። ከምኡ ክንከውን ኣነ ሞት ሓይሽ ንዓይ። ስለዚ እዚ ይፅበየና ኣሎ። ዘይ ሓቂ ንዛረብ፣ ተወዳዳርነት ብሉፅትና ኣጥፊእና ኢና። ካብ ዓዱ ዝወፀን ዝሞተን ሰብ ኩሉ ግዜ ሓደ እዩ፣ ሓደ እዩ ንዓይ። ስለዚ ኣበርክቶ ናይ ኩልና ኣድላይ እዩ። ሓፋሽ ኩሉ ህዝቢ ፖለቲካዊ ኣረኣእይኡ ብዘየገድስ ኣብቲ ናይ ሃገር ምዕባለ ብፖለቲካ፣ ብቁጠባ፣ ብስነ ኣእምሮ፣ ብባህሊ፣ ብኩሉ፣ ብቋንቋ ወዘተ ክካፈል ክኽእል ኣለዎ። ኤሪትራ፣ ህዝቢ ኤሪትራ ካልእ ከማን ክገብር ይኽእል እዩ እንተ ደኣ ተሓባቢሩ። ስለዚ ንኽፈቶ እቲ ማዕጾ፣ ናብ ነብስና ንመለስ፣ ንርኣዮ። ጽባሕ ንግሆ ጽቡቕ ታሪኽ ገዲፍካ ምሕላፍ ይሓይሽ ንኹልና። ኩልና ከዓ ጊልቲ ኢና፣ ካባይ ጀሚሩ። ስለምንታይ ነቲ ህዝቢ፣ እቲ ህዝቢ እኮ ዝሓለፈ 200 ዓመት እኮ ተሳቒዩ። ዝያዳ ከማን። ያ፣ ጽቡቕ ኣሎ። ስለዚ፣ እወ፣ ኣትሊስት፣ ስለዚ እቶም ምሁራት ኤሪትራውያን ኩልና ፖለቲካዊ ኣረኣእያና ብዘየገድስ ኣብቲ ጉዳይ ሃገርና ተሳተፍቲ ክትከውን ይግባኣና። ዶብ ኣሎ፣ ዓቕሚ ዘለዎም ምሁራት ኤሪትራውያን ኣለዉና እኮ። ኣሳይመንት ይወሃቡ፣ ክሰርሕዎ እዮም። ግዱስ እንዲ ከም ኤሪትራዊ ግዱስ ኣሎ ድዩ ንሃገሩ? ውሑድ ሰብ። ንሕና እኮ ናይ ሃገርና ፋብሪካ ኣይነንድድ ኢና እኮ። ዲስትሮይ እኮ ኣይንገብርን ኢና። ዋላ ንመንግስቲ ተቃወም፣ ነቲ ዘሎ ስርዓት ተቃወም እምበር፣ ከድካ ንህዝብኻ ዝጠቅም ነገር ዲስትሮይ ኣይትገብሮን ኢኻ። እዚ ናትና ስልጡን ጠባይ እዩ። ስልጡን ዘይኮነ ወይ ከዓ ሃገራውነት እዩ። ኩልና ሃገራውያን ኢና። እንታይ ዶ ጎድለና እዩ ንናዝ ንዓይ፣ ነቶም ብፆት ዝሰምዑ ዘለዉ፣ ዋላ ሓንቲ ኣብዚ ንነብር ኣለና። ምስ ፅቡቅ ኢና ንነብር። መምሃራን ዩኒቨርሲቲ እንዲና፣ እንታይ ፀገም ኣለና? ግን ዘዛርበና ዘሎ፣ ግዜና ነጥፍኣሉ ዘለና ግን ህዝቢ ኤሪትራ ህዝቢ ኤሪትራ ተቐባሊ ርፍራፍ፣ ብስኒስትራ ዝተሰንደወ ርፍራፍ ክኸውን የብሉን። ፔሬድ። ያ። ብጣዕሚ ተኣፋፊ ቦታ እዩ ዘሎ። ፕሮፌሰር፣ ኣይግብኦን። ነዊሕ ዓመት ህዝብኻ እዩ። ወዲኡ ኣሎ። ነዊሕ ዓመት በብወገንና ኣነ ንስኻን ኣውጊዕና እንዲና። ሎሚ ግን ገሪማሃንያ ዘላ ንኹላ ትትኩሳ ኣለኻ። ኣይ ቴንክ ዩ። ናታትኩም ናይ ምሁራት ምዕዶ ኸኣ ኣይጠፊኡና ነይሩ። ህዝቢ ኤርትራ ካብ ኩሉ ጽበ ብሕልፊ ሕልፊ ካብዞም ተማሃርኩም ዓበይትን ንኣሽቱን እህን ምህን ኢልኩም ነቲ ህዝቢ እንተሰሚዕኩሞ ኣብዚ ሕጂ ኣቲናዮ ዘለና ዓዘቕቲ ብቐሊሉ ክንወጽእ ንኽእል ኢና እሞ ኣይ ቴንክ ዩ። ኣረ። Yeah, thank you, Mansab. I agree 100% with everything you said. ዋላ ሓንቲ ዝውስኸሉ የብለይን። Alright, ዶክተር መንግስተኣብ፣ ፕሮፌሰር ኦፍ ኢኮኖሚክስ ኣብ ኩለን ሃገራት ናይ ኣፍሪቃ፣ ኣብ ካናዳን ሕጂ ኸኣ ኣብ ኣሜሪካን ዝምህር ዘሎ ኣክቲቭ ፕሮፌሰር እዩ። ሆፕፉሊ እዚ ሕጂ ዝሃበና ምዕዶ እተን ዝንቀሳቐሳ ዘለዋ ወይ ክንቀሳቐሳ ዝሓስባ ዘለዋ ናይ ደለይቲ ሕግን ፍትሕን ነዚ ኣስተምህሮ ናይ ፕሮፌሰር ኣብ ግብሪ ከተርጉምኦ ተስፋ ንገብር። Thank you very much. 88.1 CKDU Voice of Eritrea. ሕቶን ርእይቶን፣ we only have 6 minutes. ሕቶን ርእይቶን ዘለዎ ሰብ ሕጂ ኣብ መጨረሻ ከም ትዕገርግሩ ፈልጥ እንዲ። ሃየ፣ መን ክብል? ከማል ኢና። መርሓባ ከማል። Go ahead. ያ፣ ሰምዓካ ኣለና። ካተመለስካ ርሑስ ቆራረጽ ኣሎ ቴሌፎንካ። ንዓይ ጥራሕ ድዩ ይቆራረጽ ኣሎ? ቴሌፎንካ ቆራረጽ ኣሎ ከማል። ጠፊኡ ኣሎ፣ የለን። እንታይ ደኣ ኮይኑ? ኣሎ ምህላው ግን ገለ ነገር ኮይና ኣላ። ብምንታይ? ኣሎ፣ ኣሎ። ከመይ ስማ? ኦኬ፣ ቀጽል ሕጂ። ቆራረጽ ኣሎ። ደዊልካ ከውጽኣካ እሞ ብኻልእ ላይን ደውል ከማል። ኦኬ። ኦኬ። ከውጽኣካ ብኻልእ ላይን ደውል። ኣብ ላይን ዘለኻ መን ክብል? ሓረጎይኒ ጓል ሰላምታይ ግን ንከማል ሃቦ መጀመርያ ዳ። ከማል ኣውፅኤ ኣለኹ። ሕጂ ቀቁሩብ ደቂቕ ሂበኩም፣ ምኽንያቱ ኣብ መወዳእታ ትኣትዉ ስለ ዘለኹም። Go ahead. ኦኬ። እሰምዕ ኣለኹ። ታንኪ ንፕሮፌሰር። ማለት ናተይ ሕቶ፣ couple of questions I have፣ ማለት በቲ ናቱ፣ ብናይ ፕሮፌሰር ክብሎ ዝጸንሐ እንድየ ክሓስብ ጸኒሐ እሞ፣ ኣነ ቁሩብ ኦፕቲሚስቲክ እየ ዝመስል ዘለኹ። ምኽንያቱ፣ መንግስቲ ናይ ኤርትራ ምስ ኢትዮጵያ ዝገበሮ እንታይ ዝበሃል ርኢኻሲ፣ ዋ፣ ምሳና ድማ ካብኡ ዝበለጸ ዓቕሚ ገብሩ ኮኑ ዝብል ተስፋ እዩ ዘለኒ ኦኬ። ማለት እዩ። ነቲ ናይቲ ኢኮኖሚ መጸዋዕታ፣ ኩሉ ግዜ ይሓስብ ኣነ፣ ከም ዝበሎ ዝኾነ ኤርትራዊ ብዛዕባ ኤርትራ ዘይሓስብ፣ ዋላ እውን ብዛዕባ ህዝቡ ወገናውነት ደይርኢ ሰብ የለን፣ ከም ሰበይ ማለት እዩ። ስለዚ ኣነ፣ ከም ሓረግ ወይኒ ኣብታ እሱ ዝበላ እዛ ናይ ኣፍሪቃ ኤክስፔሪየንስ ንዓና ብዙሕ ኣይትጸልወናን ትብል እምንቶ እያ ዘላትኒ። ማለትሲ ንሕና ድሕሪት ካብተን ድሒረን ዝወጻ ናጽነት ከም ምዃንና መጠን፣ ካልኣይ ነገር ብዙሕ ግዜ ብዙሕ ቃልሲ ዘሕለፍና ህዝቢ ከኣ ስለ ዝኾንና፣ ኣብቲ ናይ ኢኮኖሚ ነቲ ሃገር ንምድጋፍ ብዙሕ ጸገም ኣለና ኢለ ኣይኣምንን ማለት እዩ። ግን፣ ኦርጋናይዝ ዝገብረና ከምዚ ሕጂ ዝብሎ ዘሎ ኦርጋናይዝ ኮይኑ ዝጸንሐ ሓይሊ ወይ ዝኾነ ህዝቢ ነቲ ዝመጾ ከኣ፣ ነቲ ዝመጾ ጸገም ኢኮኖሚካል ይኹን ሶሻል ኢኮኖሚካል ክጻወሮ ይኽእል እዩ። ኣብቲ ኦርጋናይዜሽን እዩ ሕጂ ኣነ ጸገም ዘለኒ እምበር፣ ኣብቲ ናይ ኢኮኖሚ ዓቕምታት ኩሉ ኤርትራዊ ደዳዓቕሙ ክሳ ክገብር ይኽእል እዩ ዝብል እምነት ኣለኒ። ካልኣይ ነገር፣ እቲ ናይ መጀመርያ እምነተይ ግን መንግስቲ ኤርትራ ንህዝቡ ብኸመይ ገይሩ ሕጂ፣ ቻለንጂንግ፣ ተኣፋፊ ግዜ፣ ተኣፋፊ ኩነታት ይመጽእ ዘሎ። ሆፕፉሊ ከምቲ ኢትዮጵያውያን ዝረኸብዎ ተስፋ ድዩ ዋላ እውን ሓቂ ድዩ፣ ከዓ ንዓና ካብኡ ብዝበለጸ መልክዑስ ናባና ሰላም ንምግባር መጸዋዕታ ገብሩ ኾኑ ወይ እውን ተግባራዊ ዝኾነ ነገር ገብሩ ዝብል ክስታይ ኣለኒ። ግን ኣብቲ ናይ ኢኮኖሚ ንሕና ከምተን ኣፍሪቃውያን ከምተን ዝበለን ሳውዝ ኣፍሪቃ፣ ኣንጎላ፣ ወይ እውን ብዛዕባ ቦትስዋና፣ ገሊአን ኣፍሪቃ ፈልጠን እየ፣ ገሊአን ከዓ ኣይፈልጠን እየ። ዝኾነ ኮይኑ ግን ከምአን ኣይኮናን ድብል እምነት ኣለና ኣነ ከም ሓረግ ወይኒ። ስለምንታይ? ካብአን ዝፈልየና እንታይ? ምክንያት እንታይ ኢለ ጠቂሰልካ ምስለካ፣ ቀዳይ ነገር ድሒራ ዝወፀት ናፅነት እያ። ካልኣይ ነገር ንብዙሕ ዓመት ግዜ የሕሊፍና ኢና ክንጋደል። እቲ ሽግርናስ የሕሊፍናዮ ዝብል እምነት ኣለኒ። ከምዚ ብኢትዮጵያ ዝረኣኽዎ ከማን፣ ህዝቢ ኤርትራ ክሪኦ ከለኹን፣ ሕጂ እየ መፅአ፣ ህዝቢ ኤርትራ ክሪኦ ከለኹን፣ ህዝቢ ኢትዮጵያ ክሪኦ ከለኹን ነንበይንና ኢና፣ ፍልልይ ኣለና ኣብ ኤርትራ። We are nationalist, they are regionalist። ማለት በብቲ ናቶም ቀዳይ ነገር እቲ መንግስቲ ብኸምኡ እዩ ሰሪዕዎም። ካልኣይ ነገር ዝሓለፈ 30 ዓመት ኣብቲ ነናቱ እዩ ከተኩር ፀኒሑ እምበር ኣብ ናሽናሊዝም ኣይኮነን። ንሕና ከም ኤርትራውያን ግን ናሽናሊስት ኢና እምበር፣ ኣውራጃዊ ገለመለስ ብዙሕ ክስታይ ዋላ እውን ቋንቋ ገለመለስ ከምቲ ንሶም ዝገብርዎስ ኣይኮናን። ኢኮኖሚካሊ ከዓ we much stronger than the Africans he was mentioning። ስለዚ ምስቲ ዘለና ባህልን ምስቲ ዘለና ነብስና ኣብቲ ክስታይ ናይ ምውፋይ ዓቕምናንሲ፣ ፅቡቅ ክስታይ ንገበርና ነርና። ግን መንግስቲ ሕጂ ተራ ክፃወት ኣለዎ። ካብቲ ኢትዮጵያውያን ዝገብርዎ ዘሎ፣ ናይ ኢትዮጵያ መንግስቲ ዝገብሮ ዘሎ ንላዕሊ መንግስቲ ኤርትራ ክገብር ንህዝቡ ክብል፣ ወልካም ክብልን ይግብኦ ዝብል ሓሳብ እዩ ዘለኒ። ኦኬ፣ ሓንሳ ኣብዚኣ፣ ተወልደ ክበካ፣ ሓንሳ ተወልደ ክበካ ዕድል እሞ፣ ሓረግ ወይኒ ሓንቲ ነገር ከተስብርላ ዘለኪ። ኤሪትራ ሕጂ ዝወፀት ሓዳሽ መንግስቲ ደኣ ትኹን እምበር፣ እቲ ኣብ ዝለዓለ ኣብ ኣፍሪቃ ኣብ ሓዘቕቲ ናይ ኮራፕሽን ኣትያ ከም ዘላ ክትርእዮ ኣለኪ። ነዚ ከዓ እዩ ዝዛረብ ዘሎ፣ ፕሮፌሰር መንግስቲ ኣብ ንሕና ንህዝቢ ኢምፓወርመንት ከይገበርና፣ ጉድኣቱን ፍላጡን ንኩሉ ከይገለፅናሉ ከለና፣ ሽግር እዩ ዘምፅእ። ኣብ ኤርትራ ሽግር ኣሎ። ኮራፕሽን ኢኮኖሚ እኮ የለን ኣብ ኤርትራ። ኢኮኖሚ ኣብ ትሕቲ ውሑዳት ሰባት እዩ ተታሒዙ ዘሎ። ኣብ ኣንጎላ እንድሕር ከድኪ፣ ነርክዮ ክትፈልጥዮ ትኾኒ ኢኺ፣ ነቲ ኩሉ ኢኮኖሚ ሒዛቶ ዘላ ጓል ዴሳንቶስ እያ። ባንካ ይኹን፣ ገለ ይኹን፣ ገለ ይኹን፣ ሓንቲ ሰብ እያ ሒዛቶ ዘላ። ኣብ ኤርትራ ከዓ ውሑዳት ሰባት ደይፍሉጣት ነቲ ኢኮኖሚ ሒዞም ጨቢጦም ኣለዉ። ስለዚ ካብኣተን ንሕና ከም ዝበልክዮ ሲ ተማሂርና ካብ ዘን ነፃ ዝወፃ ሃገራት ቅድሜና ካብቲ ናተን ግዕዘይ ክንእለ ይግብኣና ነይሩ። ኣብ ላይን እትየካ ዘለኹ ሓንሳ ክትፅበየኒ ኢኻ። ይኹን ግን ኣብ ክንዲ ከምኡ ንምሃር ንሕና ነቲ ግዕዘይ ናይ ኮሎኒያል ስስ ሒዝና ኢና ንጓዓዝ ዘለና፣ ካብኣተን ኣይተምሃርናን። ኮራፕሽን ክሳብ ዓንቆር ዝበፅሕ ካብ ላዕሊ ናብ ታሕቲ ከም ዝኸውን ካብ ታሕቲ ናብ ላዕሊ ኣብ ኤርትራ በፂሑ ዘሎ። ጎሄድ ተወልደ ንሓረግ ወይኒ ክትምልሰላ ተኮይንካ ግዜ ኣኺላ ኣላ። ሓደ ሰብ ከዓ ፅበየና ኣሎ። መን ኢኻ ኣብ ላይን ዘለኻ? ኣነ ዮናስ፣ ዮናስ እየ። ዮናስ ሕራይ ፀበየና እምበር። ሓንቲ ነገር እሞ ሓንሳ ከማል ገለ ከዓ ትደልዩ ነይሮም ስለኒ። እ? እዎ። ከማል ሓንቲ ነገር ኣብዚኣ ክትርድኣኒ ድግም ክልቴኹም ሓንሳ እሞ ክልቴኹም ትዛረቡ ኣለኹም። ሓረግ ወይኒ ከዓ ቁሩብ ቀስ ኣብል እያ። ከማል ምስ ወፃእኹ ወይ ኣተውን ዘሎ። ስለዚ፣ ሓረግ ወይኒ ጎሄድ። ሓንቲ ነገር፣ ሜቢ ኣነ ነብሰይ ክሊር ኣይገበርኩን እንደ መስለኒ፣ ከምቲ ንስኻ ትብሎ ዘለኻ። ማለተይ ኣነ ሕጂ እንታይ እየ ደድህብ ዘለኹ? ንሕና ሕጂ ኣብ ናይ ኢኮኖሚን ኣብ ክስታይ፣ ንሕና ነድህብ ዘለና መንግስቲ ኤርትራ implement the constitution፣ ስርዓት ይሃልወና። ከምቲ ናይ ኢትዮጵያውያን ረኺቦሞ ዘለዉ ለውጢ መንግስቲ ኤርትራ ንህዝቡ ከሳትፍ ኣለዎ፣ ክጽዋዕ ኣለዎ። ከምቲ ዝገብርዎ ዘለዉ 30 ኦፖዚሽን ኢኹም፣ 26 ኦፖዚሽን ኢኹም፣ ሓደ ኩኑ ኢሉ ዶክተር ኣብይ ድብል ዘሎ። ካብኡ ብዝበለጸ መንግስቲ ኤርትራ ጎስጓስ ንህዝቡ ክግበር ንጽበዮ። I am optimistic። ሕጂ ሽግር የብልናን። ኣትሊስት ዝተኻእለ መጠን ኢትዮጵያ ሰላም ትብል ኣላ። ዘስጋኣና ዝነበረ ናይ ኢትዮጵያ ንግዚኡ ንፈልጦ ብዙሕ እኳ ዲቴይል የለን። ንግዚኡ ግን ደሓን ይመስል ኣሎ። ስለዚ it's about time መንግስቲ ኤርትራ ንህዝቡ ወልካም ኢሉ ኦርጋናይዝ ክገብር። ኢኮኖሚካሊ ምስ ዶክተር I totally agree። ፖተንሻል ኣለና ኤርትራውያን ባህልቲ ኣነ። ኣነ ግን እንታይ እየ ድብል ዘለኹ፣ መንግስቲ ኤርትራ ግን implement the constitution, call your own people, peace within ourselves, and thank you. Thank you. Well said, ሓረግ ወይኒ። I thank you. All right, yeah, ዮናስ። እወ፣ ኣብቲ፣ ክሳይ ኣብ ናይ እቲ ፕሮፌሰር ዝተዛረባ፣ ሳሲ ከም ቁልፊ ዝኾነ ዘረባ እዩ ተዛሪብዋ። እንታይ ተዛሪቡ? ቁልፊ ማለት ሲ፣ እታ ኪ ኪ ዝኾነት ፖይንት እዩ ኣቐሚጡ ማለት እዩ። ጽቡቕ ጽን ኢልካ ሰሚዕካያ ማለት እዩ፣ ብራ። ብጣዕሚ ጽብቕቲ ዝኾነት ክስታይ። ንሱ እንታይ እዩ ተዛሪቡ? ኢንክሉሲቭ እዩ ኣገላልጹ፣ ኢንክሉሲቭ ማለት እዩ። ህዝቢ ኢልዎ ከሎ ገሊጹ፣ ህዝቢ ሲ ኢምፓወርድ ክኾን ኣለዎ። ኤግዛክትሊ። ሕጂ እቲ ህዝቢ ኢምፓወርድ ክትገብሮ ኣብኡ እዩ ዘለካ። ሕጂ ከመይ ጌርና ነቲ ህዝቢ ክጥርነፍ ይኽእል፣ ከመይ ገይሩ እቲ ህዝቢ ሓደ ኮይኑ ኢምፓወርድ ዝኾነ ሓይሊ ሃልይዎ ለውጢ ከምጽእ ይኽእል ኣብ ኤርትራ። ኣብኡ ኢና ክንዛረብ ጸኒሕና መስለኒ። እወ፣ ሕጂ ከምኡ ክንገብር እንተ ደኣ ኮይና ሓጺር ዝኾነ ሓሳባት ዘይኮነሲ ንውሕ ኣርሒቕና ክንሓስብ ክንክእል ኣለና ኢሉ ኣንቶይ ጠቒስዋ ነይሩ እቲ ፕሮፌሰር ማለት እዩ። እወ። ሕጂ እንታይ እዩ ዝብል ኣነ ምስለካ፣ መንግስቲ ኤርትራ ናቱ ድኽመት ኣለዎ፣ ናቱ እዚ ኣወንታዊ ዝኾነ ፖዚቲቭ ዝኾነ ነገራት ኣለዎ። ሕጂ ኣብኡ ንሱ ዝያዳ ኣጸቢቕና ተንቲንካ እቲ ኣወንታዊ ዝኾነ ጽቡቕ ኢልካ ትገልጾ፣ እቲ ኣሉታዊ ወይ ከኣኒ ነታ ሃገር ምናልባት ኣብ ሕማቕ ከውድቓ ይኽእል ኢልካ ከኣኒ ነጥብታት ገለ ኣውጺእካ እሱ ክማላእ ኣለዎ ኢልካ ንዕኡ ክትቃለሰሉ ብጣዕሚ ጽቡቕ ነይሩ ምስለና ኣነ። ሕጂ ኢንክሉሲቭ ነቲ ኩሉ ህዝቢ ኣብ ሓደ ነጥቢ ከተምጽኦ ትኽእል ኢኻ ዝብል ኣረኣእያ ኣለና ኣነ። ሕጂ እንታይ ኢና መብዛሕትኡ እዚ ዲስካስ ገለ ንገብር፣ ነቲ መንግስቲ ኣጸግዕ ኣቢልካ፣ ኣጸግዕ ኣቢልካ በቃ ከልግስ ኣሎ፣ ክእለ ኣለዎ ኢልካ ናይ ገዛእ ርእስኻ ጥራይ ሓሳባት ኣምጺኻ ኢኻ ትኸይድ። ኣብዚ ሕጂ ኩሉ ግዜ ኣብ ኮንፍሊክት፣ ኣብ ምስሓባት ገለ ንኣቱ ኮይኑ ይስምዓና ኣነ። ኦኬ። እቲ ኢንክሉሲቭ እንተኾነ ዝሓሸ እዩ። ኢንክሉሲቭ ክኸውን ከኣኒ ኣብቲ ፖዚቲቭ ምምሕዳር ናይ ኤርትራ ብዛዕባ መሬት ኣሎ፣ ንምሳሌ ወሳኒ ዝኾነ፣ ብዛዕባ ናይ ዜግነት ኣሎ፣ ብዙሕ ነገራት ኣሎ። ማለት ሰንሲቲቭ ዝኾነ ህዝቢ ክፈልጦ ዝኽእል ዝደሊ ወይ ከኣኒ ጽቡቕ እዩ ንብሎ ወይ ከኣ ጌጋ እዩ፣ ኣብዚታት ኣብዚታት ክእረም ኣለዎ። እዚ ከምኡ ኮይኑ ይስምዓና ኣነ። ጽቡቕ ኣለኻ ዮናስ። Thank you። ኣብዚ ኣቲኻ ናትካ opinion is all respected. In fact, most of the time positive ዝኾነ ኦፒኒየን እዩ ዘለካ። ሓሚቑ ጸቢጉ እውን ሰማዕትና ኣብዚ ናታትኩም ድምጺ እዩ፣ ናታትኩም ርእይቶ እዩ፣ ናታትኩም መሰል እዩ፣ ዝተኸብረ እዩ። ብሓጺሩ ድምጺ ኤርትራ ሌላን ጉሌላን የብሉን። ደጋፊ ኣይኩን ተቃዋሚ ኣይኩን፣ ኣብዚ መጺኻ ግን ምእንቲ ሃገርካ ንክትዝቲ እሱ እዮም በዓል ዮናስ፣ በዓል ፕሮፌሰር፣ በዓል ተወልደ ዝዛረቡ ዘለዉ። ከም ደቂ ሃገር ብሓንሳእ ሓቢርና ንዛተ። Alright, thank you very much. ንእሽተይ ቅልጥፍ ኢለ ንዮናስ፣ እወ፣ ግዜ ኣኺላ። ኦኬ። Alright. ዮናስ፣ እንታይ መሲልካ? ብዛዕባ መንግስቲ እንድሕር ንዛረብ ኣለና፣ እቲ ጽቡቕ ነገራት ናይ መንግስቲ ክጥቀስ ኣለዎ ገለ ኢልካ። ኣነ ሆነስትሊ፣ መንግስቲ እንድሕር ኢልካ ትዛረብ ኣለኻ፣ ጽቡቕ ምስራሕ ስርሑ እዩ። እንድሕር ዳ ጥዑይ ሰሪሑ ኣይተመጉሶን ኢኻ፣ ምኽንያቱ ስርሑ እዩ ዝሰርሕ ዘሎ። ንመንግስቲ ጌግኡ ጥራሕ እዩ ዝነግሮ ህዝቢ። እቲ ቸክ ኤንድ ባላንስ ሲስተም እንታይ እዩ? ክውቀስ ጥራሕ እዩ ዘለዎ መንግስቲ፣ እንድሕር ተጋግዩ ማለት እዩ። ብኻልእ መንግስቲ ነቲ ህዝቢ ሰሚዑ ይእረም ማለት እዩ። ተረዲኻኒ? ሕጂ እንታይ ክብል ደልየ፣ እቲ ክሙገስ ዘለዎ ነገራት ብዛዕባ ዝኾነ ይኹን መንግስቲ ከተመጉሶ ናይ ግድን ኣይኮነን። ጌጋ እንድሕር ገይሩ ግን you have to point it out ማለት እዩ። ምኽንያቱ ክእረም ስለ ዘለዎ። ብኻልእ ኣዘራርባ መዕጸዊ ክገብረላ እዚኣ፣ እቲ መንግስቲ ፖዚቲቭ ስራሓት ንክሰርሕ ንዕኡ እዩ ኮፍ ኢሉ ዘሎ። ናቱ ተራ እዩ። ኤግዛክትሊ። እንተ ደኣ ኔጋቲቭ ኣትዩ ግን ንክትወቕሶ ከዓ ዓይንና እዝናን ከፊትና ስለ ዝዮ ንወቕሶ። ስለዚ ኔጋቲቭ ጥራይ ኣይኮነን ዝሰርሕ፣ ፖዚቲቭ ክሰርሕ ክእል እዩ እኮ ሓደ መንግስቲ፣ ግን ኣይተስተብህለሉን ኢኻ። ናቱ ዲቲ እዩ ክገብሮ ዘለዎ እዩ ማለት እዩ። Thank you. Alright, ዮናስ? Okay. Thank you, ዮናስ። Bye bye. 88.1 CKDU, Voice of Eritrea, next Sunday, ሓርበኛ ከማል ኢብራሂም ሳልሕ ካብ ካሊፎርኒያ ክኣትወና፣ ሕጂ እውን ኣትዩ ነይሩ። ብምኽንያት ናይ ቴሌፎን ክንሰምዖ ኣይከኣልናን። You got 3 minutes፣ ተወልደ፣ ናይ መደምደምታ ክንገብረሎም። Okay, thank you, thank you everybody. እንታይ እዩ ሕጂ ኣብ መወዳእታ ቁሩብ ናብቲ እታ ሓንቲ ከነስምረላ ዘለና ግን እቲ ደንበ ፍትሒ ኤርትራ ኣብዛ ንዛረበላ ዘለና ሰዓት ኣብ ምንታይ ስቴት ኣሎ? ሕጂ ሓንቲ ኣብነት ጠቒስካ ነርካ። እንተኸደ ኢሳያስ፣ ፎር ናቹራል ኮዝ እውን ክመውት ይኽእል። ዝኾነ ነገር ካን ሃፐን፣ ምሽ? ኣር ዊ ሬዲ ስሙዝ ትራንዚሽን ንኽህሉ? ሕጂ ኣብዚ ክንዛረብ ኣለና። ኣነ ፐርሶናሊ ሬዲ ኣይኮንናን ዝብል እምንቶ እዩ ዘለና ኣብዚ ሰዓት እዚ። ስለዚ ሬዲ ካብ ዘይኮንና እንታይ ንግበር? ሕጂ እቲ ኩሉ ክንገብሮ ዘለና፣ ዋላ እቲ ብዛዕባ ናይ ቁጠባ ሕውየት ካልእን ካልእን ክስዕብ እዩ ድሓር። ኦፍ ኮርስ ተመክሮ ክሓፅረና እዩ፣ ምክንያቱ ባይታ ኣይፀንሓናን። ገለ ሰባት ምናልባሽ ኣብ ደገ ወፂኦም የውፍሩ ኣለዉ፣ ካልእ ካልእ ኣብ ደገ ዘሎ እውን ዓቕሙ ዓቂቡ ኣሎ። ብዙሕ ፀገም ኣይክህልወናን እዩ። ከምቲ ጓል ፊናንሳ ዝበለቶ ናይ ቁጠባዊ ሕውየት ብዙሕ ፀገም ኣይክህሉን እዩ። እቲ ሃገራውነት ንኣብነት ሕጂ ክንጠቅስ ንኽእል ገለገለ ኣብነታት ኣብ ኣፍሪቃ ከም በዓል ታንዛንያ፣ ከም በዓል ጋና። ታንዛንያ ሕጂ እቲ ናቶም ናሽናሊዝም ብጣዕሚ እዩ ዘገርመካ። ብጀካ ኣም ታንዛንያን ናቱ ትራይብ ወይ ናቱ ገለ ዝፅውዕ የለን። እዚ ግን ነዊሕ ፕሮሰስ ዝወሰደ እዩ። ኣብ ኬንያ ሕጂ ተመሳሳሊ ከም ናይ ኢትዮጵያ ምሕደራ ስለ ዘሎ፣ ቁሩብ እንታይ ትርኢ ማለት እዩ። ካብኡ ናብኡ ፀገም የብሎምን፣ ናይ ቦርደር ፀገም የብሎምን። ዋላ ምሕደራ እውን ኬንያ ሕጂ ናብ ዝሓሸ። እሁሩ ሕጂ እንታይ ዝገብር ዘሎ? ኣነ I'm gonna stop corruption እዩ ዝብል ዘሎ ሕጂ ሊትራሊ። ዝዓበየ ፀላኢ ናይ ኬንያ ሕጂ ኮራፕሽን እዩ ነይሩ ማለት እዩ። እቲ ናተይ ታሪክ፣ ናተይ ሌጋሲ ኮራፕሽን ኣጥፊኤ ክኸይድ ጥራሕ እየ ኢሉ ኣብኡ ፕሮግረስ የርኢ ኣሎ። ሕጂ ከምኡ ዓይነት እዩ ዘድልየካ። እቲ መንግስቲ ነቲ ድኹም ጎኒ ናይቲ ሃገር ኣለልዩ ኣብኡ ጠቒጡ ሰሪሑ፣ ለውጢ ምስ ዘርእየካ፣ እንደገና ከዓ ከምዚ ክሊር ዝበሎ እሁሩ ማለት እዩ። እንታይ ኢሉ? I'm gonna stop corruption ኢልካ ቃል ብቓላ ማለት እዩ። ኮራፕሽን ከጥፍኦ እየ ወይ ንዑ ኢራዲኬት ክገብር እዩ እቲ ቀዳማይ ኣጀንዳ ናተይ ኢሉ እዩ ዝንቀሳቐስ ዘሎ ማለት እዩ። ሕጂ ከም ኣብነት እዮም ኣምፂኦም ነዚኣቶም። ኣቦኡ ዝመስረቶ ኮራፕሽን፣ ኣቦኡ እዩ መስሪትዎ ነዚ ኮራፕሽን ሲ። ፐርሰናሊ ኣነ ንእሁሩ ፈልጦ እየ፣ ኬንያ ስለ ዝተቐመጥኩ። ኮፍ ኢለ ምስኡ ሻሂ ሰትየ፣ ኮፍ ኢለ ምስኡ ሳዕሲዐ። ብሓቂ ዘረባ ክነግረካ እንተኾይኑ፣ he is very nice guy, humble guy ነይሩ። ሕጂ ግና ፖለቲካል ዓለም ክዛረቡ ከለዉ ተፈልየ ነገር ኣረኣእያ ክህልዎ ይኽእል እዩ። ጁልየስ ነሬሬ ንታንዛንያ ካብ ኮራፕሽን ነፃ ገይርዋ እዩ። ተቓሊሱ እዩ፣ ነዊሕ ፕሮሰስ ወሲዱ። ሽኮር ከይተረፈ፣ ሕፅረት ሽኮር ኣሎ እንዳተባሃለ ከሎ መንግስቲ ባዕሉ ሽኮር ተሰኪሙ ብታንክታትን ብትሬለራትን ብመርከብን እንዳእተወ እንከሎ፣ እቲ ሽኮር ኣብ መኻዚንኦም ሓቢኦም ነቲ ህዝቢ ዓድሎ ዝተባሃለ ሓንቲ ኩንታል ጥራይ ሂቦም ሽኮር የብልና ናብ ዝብሉ ግዜ ነሬሬ ኣብ መስርዕ ዲስጋይስ ገይሩ ዝቐረበሉ ግዜ ነይሩ። ኣነ ኣብ ኬንያ ከለኹ ማለት እዩ። እዚ ኔሬሬ ኣብ ስርዓ ኣብቲ ዲስጋይስ ነብሱ ገይሩ ሽኮር ከም ዝዕድል ኮይኑ ኮፍ ኢሉ ኩንታል ምስ ሃበታ ሰበይቲ በዓል ሽኮር ተወዲኡ ሽኮር ትብል ኣላ። ዋ፣ ኣንቲ በጃኺ እባ ትብላ እሞ ከይዱ እቲ መንግስቲ ሕተትዎ፣ ንሕና እንታይ ንፈልጦ ጉዳይ ኣለና? ሓር ከይዱ ኣንቲ ሓፍተይ ኣነስ ቆልዑት ኣለውኒ፣ ሻሂ ከይሰትዩ ንጎል ቤት ትምህርቲ ዝኸዱ ይኮኑን እሞ በጃኺ ሓንቲ ኪሎ ገለ ሃብ እንትበላ፣ ግን ነቲ መንግስቲ ሕተቶ ኢላቶ። ሕራይ ኢሉ ተመሊሱ ሬድዮ ነይራቶ፣ ሬድዮ ጥውቕ ኣቢሉ ንዑ ፈትሽዎ ተበልካ፣ እዚ ዘይበሃል ኩንታላት ንሩዋንዳን ብሩንድን ይሽየጥ ብክቡር ዋጋ። ነዚ ኮራፕሽን እዚ ንሱ ተቓሊሱ ኣጥፊእዎ እዩ። ፈቆዶ ባራት ከም ተራ ሰብ ኮይኑ ኮፍ ኢሉ እንዳዕለለ ሽግር ናይቲ ህዝቢ እንዳፈለጠ መፂኡ ክፈትሖ ክኢሉ። ታንዛንያ ኣብ ሰዓት እዚ ብጣዕሚ ናሽናሊስት ዝኾኑ ህዝቢ ኣለዉ። እሁሩ is gonna take him a while። ሩት ዝኾነ ኮራፕሽን ዘሎ ግን he's but it's achievable. In the right direction already. Yeah, okay. ኣነ ኣብዚ ሕልካ ወዳእያ። ንሕና ከ ኣነ ዘሎ ሕጂ ኣብነት እንዲያምፅዮ ሕጂ ናይ ኤርትራ ከዓ እቲ ኣመጣጣ ናይቲ ሃገራውነት መጀመርያ ብፅቡቅ መገዲ ይመፅእ። ኣብዚ ሰዓት እዚ ግን ሕጂ ኣብቲ እቲ ሲስተም ወይ ስርዓት ዘፍቀደልካ ጥራሕ መስመር ኣቲኻ ካብዚኣ ከይትወፅእ ብዝብል እዩ ሼፕ ዝኸውን ዘሎ ብሓይሊ። ደሓር ካብኡ ምስ ተንጢሱ ምስ ወፀ እዚ ንሪኦ ዘለና ሕጂ ኣብ ደንበ ፍትሒ ዘሎ ኣንቶ ኖይዝ በዚሕዎ እዚ ምንቅስቃስና ዝብሎ ዘለኹ እንታይ ይኸውን ማለት እዩ? ሕጂ እቲ ፍሪደም ሲ ገለ ሰኣን ብግቡእ ጋይድ ዝገብሮ ኣንፈቱ ይስሕት እሞ ቱ ፋር ይወፅእ ካብቲ ዋላ ማዕረ ነቲ ናይ ናሽናል ኣይደንቲቲ ሪኮግናይዝ ምግባር ገዲፉ ካልእ ኣጀንዳታት ዝሰርዕ ንሪኦ ማለት እዩ። ስለዚ እቲ ስርዓት ዝፈጥሮ ዘሎ ኣብ ርእሲ እቲ ኦፍኮርስ፣ ህይወታት ጠፍእ ኣሎ፣ ማእሰርታት በዝሕ ኣሎ። ኣብ ርእሲኡ ከዓ ናይ ካልቸር ዲስትራክሽን እውን ይፈጥር ስለ ዘሎ፣ that's why ሕጂ እቲ ህዝቢ ሰሚሩ ክቃለስ ዘለዎ። እቲ ህዝቢ ካብዛ ሰዓት እዚኣ ዘለዋ ኣብ ዝሓሸ ስቴት ክመፅእ እንድሕር ኮይኑ፣ ኣብዛ ሰዓት እዚኣ እንታይ ክገብር ኣለዎ ክፈልጥ ኣለዎ። ስለዚ ተሲኡ ክዋሳእ ኣለዎ፣ ተሲኡ ነቲ ቃልሲ ክውንኖ ኣለዎ። በዚ ኣጋጣሚ ከዓ ኣነ እንታይ ክፅውዕ ደሊ፣ ኣብዛ ሰዓት ዘለና እንድሕር ደኣ ቅብልቲ ከም ዘይኮነት ወይ ከዓ እኽልቲ ቅሩብነት ኣይገበርናን ኢልና እንድሕር ንኣምን ኮይና፣ ደን፣ እንታይ እሞ እንተገበርና ደኣ ይሓይሽ ኢልካ ክትዛረብ ኣለካ። ኣብ እንታይ ንግበር፣ ክንዛረብ ፅቡቕ እዩ፣ ኩሉ ግዜ። I thank you so much. Thank you. Thank you, thank you. 88.1 CKDU Voice of Eritrea. The program of today is gonna end here. And Tewolde Selai, thank you very much. Hopefully we'll keep in touch again. Thank you, Yonas. Right. Yeah.